ባንዴራና ልዕል በሊ ንዘላለም ተተኸሊ፣ ናትኪ እታ እምበር ግዲ። ንሕና ኢና ናትኪ ሓይሊ፣ ብናጽነት ኣንበልብሊ። ንሕና፣ ንሕና። ብበርዑስ ጋማ ብሰንደቕ ዕላማ፣ እዛ ሰንደቕ ዕላማ ኤሪትራዊት ኣርማ፣ ኮይና ከም ዓለማ። ሰላም ዝኸበርኩምን ዝኸበርክንን ሰማዕትና፣ ከመይ ቀኒኹም? እቲ ኩሉ ግዜ በዚ ሰዓት ዝቐርበልኩም መደብ ጉዳያት ኣምኑማ ትሕዝቶና ሒዝና ኣብ ቀጥታ ፈነወና ተረኺብና ኣሎና። ከምዚ ብተኸታታሊ ናባኻትኩም ነብሎ ዘለና፣ ኣብ ዝሓለፈ ንሓፈሻዊ ተልእኾ ቤት ጽሕፈት ጠቕላሊ ኦዲተር ብዝምልከት ምስ ጠቕላሊ ኦዲተር ኤርትራ ብጻይ ገረዝግሄር ገብረመድህን ብቐጥታ ዝተኻየደ ዕላል ሒዝናልኩም መጺና ነይርና። ሎሚ ድማ መቐጸልቱ ከም ነምጻልኩም ሓቢርና። ብጻይ ገረዝግሄር ብንግሆ እዩ ኣቐዲሙ ናብ ስቱድዮና መጺኡ። ስለዚ ሎሚ እውን ኣብቲ ዝተረፈና ነጥብታት ክንምልእ ኢና። ብጻይ ገረዝግሄር፣ ብቐዳምነት እንኳዕ ደሓን መጻኻ። ኣብቲ ዝሓለፈ ሰሙን እንታይ ኢና ኢልና ነይርና፣ ምትእስሳር ክጥዕመና እሞ ንሰማዕቲ ክተትሕዞም፣ ብኡ ጌርና ናብ ናይ ሎሚ ሕቶታትና ክንሰግር። የቐንየለይ ዮናስ። ኣብ ዝሓለፈ እዋን ብዛዕባ ተልእኾ ቤት ጽሕፈት ጠቕላሊ ኦዲተር እንታይ ምዃኑ ገሊጽና ነይርና። ኦዲት ከ ብኣጠቓላሊ እንታይ ማለት እዩ? ረብሓ ናይ ኦዲት ከ እንታይ ረብሓ ኣለዎ ንህዝብን ሃገርን ንመንግስትን? ቤት ጽሕፈት ጠቕላሊ ኦዲተር ስራሓቱ ብግቡእ ምእንቲ ከሰላስል ኣብ ዓቕሚ ሰቡ፣ ኣብ ጸጋ ሰቡ ዝገብሮ ወፍሪ፣ ብፍላይ ከኣ መንእሰያት ንምትብባዕ ዝግበር ወፍሪ፣ እዚ ኩሉ እዚ ኣጠቓሊልና ብዛዕባ ናይ ኦዲት ስራሓት ጠቒስና ነይርና። ብኣጠቓላሊ ግን ኣብ ኤርትራ ሓደ ዘተኣማምን ትካል ናይ ኦዲት ተመስሪቱ ከም ዘሎ ምፍላጥ እውን ኣገዳሲ እዩ። ምስኡ ተኣሳሲርና ብዛዕባ ዝምድናታት ናይ ኦዲት፣ ኦዲተር ከመይ እዩ ዝረአ ነይሩ ቀደም፣ ኣብዚ ሎሚ እዋን ከ እንታይ ዓይነት ዝምድናታት ፈጢርና ኣለና እውን ኣልዒልና ተዛሪብና ነይርና። ኦዲተር ናይ ህዝቢ ኣገልጋልን ናይ መንግስቲ ኣገልጋልን ምስ መሻርኽቱ፣ ምስ ኩለን ኦዲት ዝገብረን ትካላት ከኣ ጽቡቕ ዝምድና እናመስረተ ኣብ ጎነን ኮይኑ ክሕግዘን ዝፍትን ትካል ምዃኑ ገሊጽና ነይርና። እዚ ብቲ ብጥቕልል ዝበለ ሓፈሻዊ ዝተዘራረብናሉ ነጥብታት እዚ ነይሩ ኢልና ክንጠቅስ ንኽእል። ጽቡቕ። ዝኸበርኩም ተኸታተልቲ ሬድዮ ኑማ፣ መደብ ጉዳያት ኣብ ኑማ እሞ ከምዚ ትከታተልዎ ዘለኹም ጀሚሩ ኣሎ። ኣብ መፋርቕ ናይዚ መደብና ዝኾነ ሕቶ ወይ ርእይቶ፣ ተወሳኺ ሓሳባት ትብልዎ እውን መስመራት ናጻ ክንከፍተልኩም ኢና። ንብጻይ ገረዝግሄር ገብረመድህን ዝኾነ ሕቶታት ክትሓትዎ ትኽእሉ ኢኹም። ከምዚ ብጻይ ገረዝግሄር ዝበሎ፣ ካልእ እውን ምስዚ ተኣሳሲሩ ዝኸይድ ነጥቢ፣ ብዝሓለፈ ሰሙን ዝጠቐስናዮ፣ ኣብ ኩሉ ጽላታት ብተዘዋወር ይገብርዎ እዮም። እቲ ካብ ታሕቲ እናወረደት ናይ ኦዲት ስራሓት መብዛሕትኡ ድማ ብጽፉፍ ከም ዝኸይድ፣ ኣብ ገለገለ ናይ ፕሮጀክትታት ስራሓት ግን ቁሩብ ኣጸጋሚ ነገራት ከም ዘለዎ ሓቢርና ነይሩ። ሎሚ እውን ተወሳኺ ክህበሉ እዩ ማለት እዩ። ኣብ ሓደ ሓደ ሚኒስትሪታት እውን ኣዝየን ጸፊፈን ከምቲ ዝደልይወን እውን ኩልዕ ኢለን ከም ዝጸንሖም እውን ሓቢርና ነይሩ። ስለዚ ኣብ ናይ ሎሚ ኣብቲ ዝተረፈና ነጥብታት ክንከይድና፣ ብጻይ ገረዝግሄር፣ ኣብታ ዝሓለፈት ንሰማዕቲ ሒዝናዮም ዝኸድና እንታይ ኣላ? ኣብ ዝሓለፈ ዓመት ዘውጻኹሞ ነይሩ ሓደ strategic plan for 2019 up to 2023 ዝብል። እዚ ፕሮግራም እዚ እንታይ እንታይ ዘጠቓለለ እዩ? ኣብ ውሽጡ እንታይ ነገራት እዩ ሓዚሉ ዘሎ? በዚ ክንጅምር ንሎሚ። እወ፣ ጽቡቕ ሕቶ እዩ ዮናስ። ኣብ ቤት ጽሕፈት ጠቕላላ ኦዲተር ካብ 2019 ክሳብ 2023 ዝኸይድ ስትራቴጂካዊ ውጥን ኣዳልዩ ነይሩ። እዚ ናይ ፈለማ ስትራቴጂካዊ ውጥኑ ኣይኮነን። ኣብ ዝሓለፈ ግዜ እውን ኣብ 2007 ክሳብ 2011 ዝኸይድ ስትራቴጂካዊ ውጥን ኣዳልዩ ነይሩ። ኣብ ምድላው ናይ ስትራቴጂካዊ ውጥን እንድሕሪ ርኢና፣ ብመሰረቱ ንምንታይ ዝሕግዘካ ስትራቴጂካዊ ውጥን? ስትራቴጂካዊ ውጥን ዘይብሉ ትካል፣ መደብ ዘይብሉ ትካል ማለት እዩ። ልክዕ ከምዚ ሓደ ኣብ ጸልማት ደርበስበስ ዝብል ሰብ ከምኡ እዩ ዝኸውን። ስትራቴጂካዊ ውጥን ግን እንታይ እዩ ዝሕብረካ ወይ ዝሕግዘካ? ብመደብ ንክትከይድ፣ ቀዳምነታትካ ሰሪዕካ ንክትሰርሕ፣ ክትግብሮም ዘለውካ ኣብ ዝተወሰነ ግዜ እንታይ እዮም፣ ኣብ ዝቕጽል ግዜ እንታይ እንታይ ኢኻ ክትግብር ዘለካ ስለ ዝሕግዘካ፣ ስትራቴጂካዊ ውጥን ንሓደ ትካል ኣዝዩ ኣገዳሲ እዩ። እንታይ እንታይ ይሕዝ ስትራቴጂካዊ ውጥን እንድሕር ኢልካ፣ ስትራቴጂካዊ ውጥን ማለት ኩሉ ግዜ ብመደብ ምስራሕ ማለት እዩ። ስለዚ ኣቐዲምካ ናትካ ስልጣንን ሓላፍነትን እንታይ እዩ? ናትካ ስራሕ እንታይ እዩ ክትፈልጥ ክትክእል ኣለካ። ሕጂ እንድሕሪ ስትራቴጂካዊ ውጥን ከተዳሉ ኮንካ ኩሉ ግዜ ሓደ ናይ ድሌታትካ መጽናዕቲ ክትገብር ክትክእል ኣለካ። እንታይ እዮም እቶም ንዓኻ ዘድልዩኻ? ስራሕኻ ብግቡእ ንኽትዓምም እቶም ዘድልዩኻ ነገራት እንታይ እዮም? እቶም ድሌታትካ ኣብኡ ተጋሂዶም ስለ ዝረኣዩኻ ብመጀመርያ ከም መስርሕ እንሪኦ ኣብ ስትራቴጂካዊ ውጥን ምልላይ ናይቶም ዘድልዩኻ ድሌታትካ። እንታይ እዮም እቶም ድሌታትካ? እዋ። እዚኦም እንድሕር ኣነጺርካ ሕጂ ዘለካ ህሉው ኩነታት ናይ ስራሕካ እዚ እዩ። ጽባሕ ክትበጽሖ ዘለኻ ክትሕብር ክትክእል ኣለካ። ሕጂ ኣብቲ ምልላይ ናይቶም ስትራቴጂካዊ ጉዳያት እንታይ ይመጽእ ኣብዚ? ስትራቴጂካዊ ውጥን እንድሕሪ ድሌታትካ ኣነጺርካ ተበጊስካ፣ ሃጓፋትካ እንድሕሪ ኣለሊኻ፣ ነዞም ሃጓፋት ከኣ ከመይ ጌርካ ኢኻ ኣብ ስራሕ ከተውዕሎም እትኽእል ይሕግዘካ። ነዚኦም እንድሕሪ ሓንሳእ ኣለሊኻ፣ ሕጂ ነዚ ትግባረ እዚ ከኣ ናይ ብልሙድ ስትራቴጂካዊ ውጥን ካብ 3 ክሳብ 5 ዓመት ዝኸይድ እዩ እቲ ስትራቴጂካዊ ውጥን። እቲ ዝሓጸረ 3 ዓመት፣ እቲ ዝነውሐ ከኣ 5 ዓመት ክኸውን እዩ ተመራጺ ኣብ መብዛሕትኡ ትካላት ናይ ዓለም ዝጥቀማሉ። ስለዚ ኣብ ውሽጢ እዚ ካብ 3 ክሳብ 5 ዓመታት ዝኸይድ ዓመታት እንታይ ኢኻ ክትገብር? ነዚ ስትራቴጂካዊ ውጥን ከተውጽእ ከለኻ መጀመርታ ዝመጽእ እንታይ እዩ? ናትካ ዕማም እንታይ እዩ? ናትካ ተልእኾ እንታይ እዩ? እንድሕር ተነጺሩልካ ሸቶታትን ዕላማታትን ከኣ ከተነጽር ክትክእል ኣለካ። ሕጂ ኩሉ ግዜ እንታይ እዩ ኣብ ስትራቴጂካዊ ውጥን፣ ውጥን ንሰለ ውጥን ጥራይ ኣይኮንካን ተዳልዎ። ናቱ ናይ ባዕሉ መስርሕ ኣለዎ፣ ደረጃታት ኣለዎ። ካብ ምውጣን ውጥን ዝበሃል ኣትሒዙ ክሳብ ምትግባርን ምክትታልን ዝብል ክሳብ 11 ዝኸውን ኣብ ምድላው ናይ ስትራቴጂካዊ ውጥን ዝተፈላለዩ መድረኻት ወይ ከዓ ደረጃታት ኣለዉ ኢልና ክንዛረብ ንኽእል። እዚ ውጥን እዚ ሕጂ እንታይ ኢኻ ክትገብር? ሸቶታትካ እንድሕር ተነጺሮም፣ ዕላማታትካ እንድሕር ተነጺሮም፣ ነቶም ዕላማታት ከዓ ናብ ፕሮጀክታትን ንጥፈታትን ክትፈላልዮም ክትክእል ኣለካ። ናብ ግብራውነት። ናብ ግብራውነት። ነዚኦም እንድሕሪ ሓንሳእ ፈላሊኻ ኣቕሪብካዮም፣ ኩሉ ግዜ ስትራቴጂካዊ ውጥን ምስ ዓቕምኻ ክትትግብሮ ትኽእል። ብሕጂ ክህልወካ ዝኽእል ዓቕምን ኣብ ግምት ኣእቲኻ፣ ሕጂ ዘለካ ዓቕምን ብምሉእ ኣወሃሂድካ፣ ኣብ ክንድዚ ዓመት፣ ኣብ ቀዳማይ ዓመት እዚ ክትግበር እየ፣ ኣብ ካልኣይ ዓመት እዚ ክትግበር እየ፣ ኣብ ሳልሳይ ዓመት ከዓ ከምኡ እንዳልካ ክሳብ 5 ዓመት ክትትንትኖ፣ ክትፈላልዮ ክትክእል ኣለካ። እዚ እቲ ሕጂ እቲ ንጥፈታትካ ናይ 5 ዓመት ኮፍ ኣቢልካ ኣለኻ። እዚ ብዓበይቲ ስእልታት ናይቲ ውጥንካ እዮም። እዋ። እቶም ሸቶታትን እቶም ዕላማታትን ዓበይቲ ስእልታት እዮም። ነዚኦም ኣብ ምትግባር ዝሕግዙኻ እቶም ፕሮጀክትታትን ንጥፈታትን ስለ ዝኾኑ ከዓ ነዚኦም በብዓመት ክትፈልዮም ክትክእል ኣለካ። ኣብ ዓመት ከዓ ኣየናይ ተግቢርካ ኣየናይ ኣይተግበርካን ዓመታዊ ገምጋም ክግበር ክከኣል ኣሎ። እምበር ብኣጠቓላሊ ስትራቴጂካዊ ውጥን ኣዳልየ እየ እሞ ብኸምዚ እየ ዝኸይድ ክትብል ኣይከኣልን እዩ። ነቶም ንጥፈታትካ ሲ ቀዳምነታት እውን ሰሪዕካ ስለ ዘለኻ ኩሉ ግዜ ካብቶም ንጥፈታት ቀዳምነት ዘድልዩኻ ኣየኖት እዮም፣ ኣየኖት ኢኻ ክትግብር እትደሊ ሰሪዕካ ስለ ዘለኻ ነዚኣቶም ምትግባር የድሊ። ነዚ ምትግባር ከዓ ጸጋ ናይ ሰብን ጸጋ ናይ ማልን የድልየካ። ሕጂ ነዚ ኩሉ ጸጋታት እዚ ካበይ ኢኻ ክትረኽቦ ከማን ከም ሕቶ ከተልዕሎ ክትክእል ኣለካ። ኣብ ምትግባር ከጋጥሙ ዝኽእሉ ስግኣታት ወይ ሓደጋታት ከ እንታይ እዮም? እዚኦም ኩሎም ተፈልዮም እንድሕር ቀሪቦም እቲ ስትራተጂ ውጥን ናትካ ብምሉኡ ንምትግባር ክትብገስ ትኽእል ኢኻ። ምናልባት ኣብዚ ክበርህ ዘለዎ እንታይ እዩ? እንድሕሪ ናትካ ስልጣንን ሓላፍነትን ተነጺሩ ቀሪቡ፣ ሸቶታትካን ዕላማታትካን እንድሕሪ ኣነጺርካ፣ ሎሚ ዘለኻዮ ኩነታት እንታይ እዩ? ጽባሕ ክትበጽሖ ዘሎ ኩነታት ከ እንታይ እዩ? እዚ ከዓ ሓደ ካብቲ ኣገዳሲ መዳይ ናይ ስትራቴጂካዊ ውጥን እዩ። እዋ። ምኽንያቱ ሎሚ ኣብዚ ደረጃ ዘለኹ ጽባሕ ኣብዚ ደረጃ እዚ ክበጽሕ ኣለኒ ኢልካ ክትውጥን ክትክእል ኣለካ። እዚ ሕጂ ራእይ ናትካ እንታይ እዩ? ንኣብነት ናይ ቤት ጽሕፈት ጠቕላላ ኦዲተር እንታይ እዩ ናቱ ተልእኾ እንድሕር ኢልካ፣ ግቡእ ምሕደራ ናይ ማልን ናይ ንብረትን ምህላው ዘረጋግጽን ምኽኑይ ዝኾነ ውሕስነትን ዝህብ እዩ ትካል ቤት ጽሕፈት ጠቕላላ ኦዲተር እንድሕር ርኢናዮ። እዋ። ሕጂ ነዚ ተልእኾ እዚ ከመይ ጌርካ ኢኻ ከፋፊልካ በብዓመታት ትሪኦ? ከምቲ ዝበልናዮ ነጻጺልካ በብዓመት ፈላሊኻ ገምጋም ከኣ ክትገብር ክትክእል ኣለካ። ሓንቲ ዓመት ምስ ተወደአት እንታይ ጽቡቕ ከይድልና እንታይ ጽቡቕ ኣይከደልን ተባሂሉ ገምጋም ክግበር ክከኣል ኣለዎ። ንኣብነት ኣባና ሕጂ ናይ ዓመታዊ ገምጋም ንገብር። ሓንቲ ናይ ውጥን ናይ ስትራቴጂካዊ ውጥን ጋንታ ኣላትና። ዓመታዊ ውጥን ትገብር፣ ነቲ ዓመታዊ ውጥን ከኣ ገምጋም ትገብረሉ። እቲ ምግምጋም ከኣ እንታይ እዩ ውጽኢቱ? እቲ ምግምጋም ማለት ሲ ንስለ ንጥፈታት ኣይኮንካን ተካይድ፣ ኣብ መወዳእታስ ውጽኢት ንክትረኽበሉ ኢኻ። እንታይ ኣፍሪኻ፣ እንታይ ፍረ ኣምጺኻ እዩ እቲ ሕቶ። ስለዚ ዓመታዊ ገምጋም ትገብር። ናይ ፍርቂ ዓመት ንኣብነት ኣብ ዝሓለፈ ሰሙን ናይ 2 ዓመትን ፈረቓን ገምጋም ጌርና። እንታይ ካብቶም ዝወጠናዮም ውጥናት እንታይ ተተግቢሮም፣ እንታይ ከ ብድሆታት ኣጋጢምና፣ እንታይ ጌርና ከ ክንፈትሖም ንኽእል ኢልካስ ክትሓስብ ክትክእል ኣለካ። ስለዚ ብኸምዚ ኣገባብ ዓመታዊ ሞኒተር እናገበርካዮ፣ ዓመታዊ እናተኸታተልካዮ፣ ዓመታዊ ገምጋም እናገበርካ እንድሕር ከይድካ፣ እቲ ናይ 5 ዓመት ውጥንካ ኣብ መወዳእታ ናይ 5 ዓመት ገምጋም ጌርካ፣ ካብ ቁጽጽርካ ወጻኢ ዝኾነ ነገራት እዚኦም ነይሮም ዘይተግበርናዮም፣ እዚኦም ከኣ ብድኽመታት፣ ብሰንኪ ድኽመታት ናትና ዘይተግበርናዮም ኢልካ ክትግምግም ትኽእል ኢኻ። እዋ። ስለዚ እቲ ስትራቴጂካዊ ውጥን ቀንዲ መርሓ ናይቲ ስራሓት ስለ ዝኾነ፣ ኣነ መብዛሕትአን ትካላት ናይ መንግስቲ ስትራቴጂካዊ ውጥን ኣለወን። እተን ዘይገበራ ከኣ ስትራቴጂካዊ ውጥን ክህልወን ናይ ግድን እዩ። ብዘይ እዚ ምስራሕ፣ ከምቲ ዝበልክዎ፣ ብዘይ መደብ ምኻድ ማለት ስለ ዝኾነ። ጽቡቕ። እሞ በዚ ከይጸንሐ ስራሓት ሕጂ እዚ ናይ ነዊሕ ዓመታት ውጥን ማዕረ ክንደይ ዓጊብኩምሉ ኣለዉ ኣብ ኣካይድኡ? ሕጂ ኣብቲ ዝሓለፈ ስትራቴጂካዊ ውጥን ዘዳለናሉ እዋን ካብ 2007 ክሳብ 2011፣ ኣብኡ ሕጂ ገለ ሃጓፋት ነይርና። እቲ ሃጓፋትና እንታይ እዩ? ብሰንኪ ጸጋታት እውን ሓደ፣ ካልኣይ እውን ንሕና እውን ቅልጥፍ ኢልና 11 ምስ ተወደብ 12 ወይ 13 ክንዳልዎ ነይርና። እዋ። ብሰንኪ ውሽጣዊ ጸገማትና ግን ከየዳለናዮ ጸኒሕና። ኣብ መወዳእታ ግን ካብ 2016 ክሳብ 17 ዘሎ ኣዳሊና ክንውዳእ ኣለና ተባሂሉ ተበጊስና። ምኽንያቱ ሓንቲ ስትራቴጂካዊ ውጥን ናይ ዝተወሰነት ግዜ ምስ ተወደአት ደድሕሪኡ ክስዕብ ክኽእል ኣሎ፣ ቀጻልነት ክህልዎ ኣሎ። ነዚ ዝገብሩ ከኣ ፍሉያት ሰባት ክህልወካ ኣለዎ። ኣብ ዝሓለፈ እዋን ሕጂ ኣብ ርእሲ ስራሕና ንሰርሖ ስለ ዝነበርና እቲ ስትራቴጂካዊ ውጥን ምድላው፣ እዋ። ቁሩብ ሃጓፋት ነይሩና። ሕጂ ግን ከምኡ ክድገም የብሉን ኢልና በዚ ክንሰርሕ ጸኒሕና። ሓንቲ ግን ኣገዳሲት ዝብላ ምድላው ናይ ስትራቴጂካዊ ውጥን፣ ስትራቴጂካዊ ውጥን ክዳሎ ከሎ ነፍሲ ወከፍ ኣባል ናይቲ ቤት ጽሕፈት ተራ ክህልዎ ክኽእል ኣለዎ። ዋንነት ክስምዖ ክኽእል ኣለዎ። ሓለፍቲ ተራ ኩሎም በብደረጅኡ ርእይቶታት ከቕርብሉ ክኽእሉ ኣለዎም። ስትራቴጂካዊ ውጥን ምስ ተዳለወ እንታይ ርእይቶ ኣለኩም ተባሂሉ፣ ኣብቶም ሸቶታት፣ ኣብቶም ዕላማታት፣ ኣብቶም ንጥፈታት፣ ኣብቶም ፕሮጀክትታት እንታይ ርእይቶ ኣለኩም ተባሂሉ ክሕተት ክኽእል ኣሎ። ገምጋም ጌርካ ከኣ ኣብ መወዳእታ ዘለካ ወይ ዝቐረበልካ መኣረምታታት ኣሪምካ ከኣ ንስራሕ ትብገስ ማለት እዩ። ስለዚ ስትራቴጂካዊ ውጥን ሓደ ዳይናሚካዊ ነገር ኢልና ኢና ክንገልጾ ንኽእል። ኣብዚ ናይ 2019 ካብቲ ቀዳማይ ገጽ ናይ ስትራቴጂካዊ ውጥንና ዝያዳ ብልጫታት ኣለና። ዓቕሚ ሰብና ወሲኹ፣ ዘሎ ጸጋታትና ማዕቢሉ፣ በቲ መንግስቲ ዝህቦ ባጀትን ካብ ካልኦት መሻርኽቲ ንረኽባ ደገፍን ኣዚና ለውጥታት ክንገብር ክኢልና ኢና። ስለዚ ዓመታዊ እናገምገምና ጽቡቕ ንኸይድ ኣለና ኢለ ክሓስብ እኽእል። ግን ኩሉ ግዜ ስትራቴጂካዊ ውጥን ዝደግማ ኩሉ ኣባል፣ ኩሉ ሓላፊ፣ ኩሉ ናይቲ ቤት ጽሕፈት ወይ ናይቲ ትካል ሰራሕተኛ ክሳተፎ ክኽእል ኣለዎ ብዝተፈላለየ መልክዕ። ብኣኼባ መልክዕ ዲኻ፣ ርእይቶታቶም ከቕርቡ ዲኻ፣ ጽሑፋት ትሰደሎም፣ ብዝጥዕም ኣገባብ ነፍሲ ወከፍ ሰብ ርእይትኡ ከም ዝህብ እንድሕር ጌርካ ዘሰክፍ የብለን። እዚ ኸኣ እቲ ዋንነት ናይቲ ስትራቴጂካዊ ውጥን ይረጋገጽ ዝበሃል። እቲ ቤት ጽሕፈት ውልቀ ሰባት ዘዳለዎ ስትራቴጂካዊ ውጥን ዘይኮነ፣ ኩሉ ኣባል ርእይቶ ዝሃበሉ እሞ ኸኣ ዝኣመነሉ ኣብ ትግባሩ ኸኣ ክብገስ ይኽእል እዩ። ኣብዚ ሕጂ ምናልባት ኣብ ስትራቴጂካዊ ውጥን ዘጋጥም ብድሆታት ኣሎ። ሓደ ካብቲ ናይ ለውጢ ጸገማት እዩ። ገለ ሰባት ንለውጢ ክቃወሙ ይኽእሉ፣ ገለ ኸኣ ንለውጢ ክድግፉ ይኽእሉ። ሕጂ ነዚ ናይ ለውጢ ደረጃታት እንታይ ኢኻ ክትገብር ትኽእል? ሓንቲ ጋንታ ወይ ሓደ ንፉዓት ዝበሃሉ ሰባት ወይ ብርቱዓት ዝበሃሉ ሰባት ናይ ለውጢ ኮሚቴ ወይ ሽማግለ ኢልካ ኣውጺኻ እንታይ እቲ ጸገማት፣ ኣበይ እቲ ሽግራት ዘሎ እናኣለለዩ ምስ ነፍሲ ወከፍ ኣባል ናይቲ ቤት ጽሕፈት ከኣ እናተዛረቡ እቲ ስትራቴጂካዊ ውጥን ጠቓሚ ምዃኑ ኣብ ምርዳእ ዘተኮረ እዩ ብኣጠቓላሊ። ገሊኡ ሳሕቲ ጥቕሙ ስለ ዝትንከፍ፣ ሰብ እንድሕር ማዕቢሉ፣ ስራሕ እንድሕር ማዕቢሉ፣ ንድሕሪት ክጎትት ከም ዘለዎ ምዝካሩ ጠቓሚ እዩ እዚ። ሕጂ ነዚኣቶም ግን ኩሉ ግዜ ብምርዳእ ከመይ ጌርካ ኣረዲእኻ ምሳኻ ኣብ ሓንቲ ጃልባ ኮይኖም ከም ዝሰርሑን ከም ዝጅልቡን ኢኻ ትገብር። እዚ እቲ ናይ ስትራቴጂካዊ ውጥን ኣገዳስነትን ኣተገባብርኡን ለውጢ ስለ ዝኾነ ከኣ ኩሉ ግዜ ለውጢ ኩሉ ሰብ ይቕበሎ ማለት ከም ዘይኮነ ደጊመ ከስምረሉ እደሊ። ጽቡቕ ብጻይ ገረዝግሄር፣ እታ ናብ ምዕባለ ጎደና እትሕምበብ መርከብ ሓቢርና ክንሳተፍ ኣለና። እቲ ካልእ ኣዝዩ ዓያዪ፣ እቲ ካልእ ድማ ኣማዕዳዊ ክንከውን የብልናን። ብምምልላእን ብጽፈትን ክንሰርሕ ከም ዘለና ኢኻ ሓቢርካና። ናብቲ ዝቕጽል ሕቶና ክንሰግር፣ ኣብ ዝሓለፈ ሰሙን እውን ኣቕልቅል ዘበልናይ ሕቶ ነይራ። መንግስቲ ንነፍሲ ወከፍ ሚኒስትርታት ዓመታዊ ባጀት ይስልዕ እዩ። ገለ ኣብ ልክዕ መዓልኡ እሞ ድማ ብመለክዒታት ብተጨባጢ ወረቓቕቲ ኣቕሪቡ፣ ኣብ ናይ መዓላ ውዕልዎ፣ ኣብቲ ልክዕ መዓልኡ ውዕሉ ይውዓለን ጸብጻቡ ኣቕሪቡ፣ ነቲ ክስታይ እውን የመቓርሖ ማለት ነቲ ዝተበጀተ ባጀት። ገለገለ ሚኒስትርታት ግን ብዙሕ ሚልዮናት ዝግመት ናብ መንግስቲ መሊሰን ይበሃል። ምምላስ ብኸመይ ይረአ? ካብቲ ምብልሻውስ ምምላስ ሓይሽ ትብል እሞ ምምላስ ከመይ እዩ ዝረአ? ኣብዚ እስከ ሰማዕትና ብዙሕ ዘይበርሃሎም ኣሎ። ክንድዚ ሚልዮናት ተመሊሱ ናብ መንግስቲ በሃል። መንግስቲ ክሰርሓሉ ሂብካ፣ በቲ ልክዕ መቓን ግዜ ኣብ ልክዕ መዓሉ ውዒሉ ጸብጻብካ ከተቕርብ ጽቡቕ። ግን ምምላስ ከመይ ትሪኦ ብወገንካ ከም ጠቕላሊ ኦዲተር? ብመጀመርታ መንግስቲ ባጀት ዝፈቕደልካ ክልተ ዓይነት ባጀት ኣለና ኢልና ክንሓስብ ንኽእል። ሓደ እቲ ዓብን ወሳንን ብመንግስቲ ዝወሃበካ ባጀት እዩ። እዋ። ካልኣይ ከዓ ካብ መሻርክቲ መንግስቲ ብዝገበሮ ስምምዕ ገለ ባጀት ክትረክብ ይከኣል እዩ። እዋ። ሕጂ መንግስቲ ባጀት ክበካ ከሎ ንጥፈታትካ፣ ፕሮጀክትታትካ ኣነጺርካ ኣቕሪብካ እዩ ንዑ ባጀት ዝፈቕደልካ። እዚ እንታይ ማለት እዩ? ሕጂ ነዚኣተን ተግብረን ኣብ ውሽጢ ዓመት ዝበካ። ኩሉ ግዜ ናይ ሚኒስትሪ ፋይናንስ እንታይ እዩ? ሚኒስትሪ ፋይናንስ ኣብ ዓመት እትትግብሮ ባጀት እዩ ዝበካ። እዚ ባጀት እዚ እንድሕር ዘይሰርሐካሉ ንጥፈታት ናይ ሃገር፣ ንጥፈታት ናይ መንግስቲ ደስኪሉ ኣሎ ማለት እዩ። እንድሕር ብግቡእ ዘይተሰርሐሉ መንግስቲ ንዓኻ ዝሃበካ ባጀት ኣብ ክንዲ ትሰርሓሉ እንድሕር መሊስካዮ፣ ቀዳምነታት ካልእ ስራሓት ክህልዎ ይኽእል እዩ መንግስቲ። እቲ ገንዘብ ናባኻ ዝመፀ ግን ክትሰርሓሉ ተባሂሉ ስለ ዝኾነ እቲ ባጀትካ እንድሕር ዘይሰርሕካሉ ገንዘብ ናይ መንግስቲ ኣሲርካዮ ኣለኻ። መንግስቲ ኣብ ካልእ መዓላ ከውዕሎ ዝግብኦ እስኻ ኣይተጠቐምካሉን፣ ተመሊሱ። እዚ ሕጂ ንመንግስቲ ሃስያ እዩ፣ ንሃገር ሃስያ እዩ። እዚ እቲ ዝምለስ ዝበሃል ባጀት ኩሉ ግዜ ኣብኡ ብድሆታት ኣለዎ፣ ዳሕራይ ክመፀ እየ። ምናልባት ግን ኩሉ ግዜ እንታይ ኢና ንሓስብ ንሕና፣ ዓቕምኻ ኢኻ ናይ ምትግባር ዓቕምኻ ኣብ ግምት እቲኻ ኢኻ ባጀት ትሓትት። ሚኒስትሪ ፋይናንስ ከዓ ነዚ ኣረጋጊፅ እዩ። ነዚ ሚኒስትሪ ፋይናንስ ከዓ ነቲ ዘቕረብካሉ ንጥፈታትን ፕሮጀክታትን ተቐቢሉ እንድሕር ኣስሒካ ክትሰርሓሉ ክትግብሮ ክትክእል ኣለካ። ኣብዚ ሕጂ ኣብ ምትግባር ፀገማት ኣሎ ኣብ ናይ መንግስቲ ባጀት። ብቐንዱ ሓደ ዓቕሚ ሰብ እናሃለወን ንዋት እናሃለወን ዘይትግብሮ ገለገለ ትካላት ኣለዋ። እንታይ እንድሕር ተልካ ምኽንያት ኣይትረኽበሉን። እዚ ሕጂ ካብ ጉድለት ናይ ምክትታልን ምቁፅፃርን ክኸውን ይኽእል። ገሊኡ ከዓ ናይ ዓቕሚ ሰብ ዋሕዲ ወይ ሕፅረት ክኸውን ይኽእል፣ ወይ ናይ ንዋት ሕፅረት ክኸውን ይኽእል። ከምኡ እንድሕር ኮይኑ ናብኡ እንታይ ትመፅእ ሕጂ? እሞ ዓቕምኻ ዘይጠልብ ዝገበርካዮ መፅናዕትስ ቁኑዕ ኣይነበረን፣ ጌጋ ነይሩ ማለት እዩ። ስለዚ ባጀት ንሓደ ስራሕ ክትብገስ ከለኻ ናይ ምትግባር ዓቕምኻ እውን እንኮላይ ኣብ ግምት ኣእቲኻ ስለ እትሰርሕ ገንዘብ ምእንቲ ከይምለስ፣ መንግስትኻ ገንዘቡ ምእንታን ከይእሰረሉ፣ እስኻ ነተን ተዋህበትካ ኣውዕለን። ዓቕሚ ከም ዘይብልካ እንድሕር ትፈልጥ ኮንካ ካብ መጀመሪኡ እውን ዓቕምኻ ኢኻ ትሓስብ፣ ዓቕምኻ ኢኻ ትተግብር። እዚ ክብል ከለኹ ግን ኣብ ሓደ ውሱን ዓቕሚ ተደሪትካ ትተርፍ ማለት ኣይኮንኩን። ምኽንያቱ በብእዋኑ ዓቕምኻ ከተማዕብል ትኽእል ኢኻ። እቶም ምንጭታት ናትካ እውን ካብ ዝተፈላለዩ እንድሕር ኮይኖም ዝመፁ፣ እቶም ምንጭታት ካብ መንግስቲ፣ ካብ መሻርክቲ እንድሕር ዝመፁ ኮይኖም ነዚኣቶም ከመይ ጌርካ ክውን ትገብሮ ከዓ ናትካ ንጥፈታት ሓትት። ምስ ኩሎም መሻርክቲ፣ ምስ ኩሎም ናይ መንግስቲ ዘለዉ፣ ብፍላይ ምስ ሚኒስትሪ ፋይናንስ ዘሎ እሂን ምሂን ምባል ኣገዳሲ እዩ። ምኽንያቱ በብእዋኑ እተን ዝህበካ ባጀት ኣብዚኣ ውዒልናያን ከምዚኣ ክንገብር እናበልካ ሚኒስትሪ ፋይናንስ እንድሕር ኣረዲእካ ከዓ ስርሑ እውን ንሱ ስለ ዝኾነ ይፈቕደልካ እዩ። ጥራይ ንስኻ ናይ ብሓቂ ዳይናሚክ ኮንካ ወይ ተንቀሳቐሲ ኮንካ ባጀት ናይ መንግስቲ ኣብ ስራሕ ከተውዕልን ስራሕ ናይ መንግስቲ ከዓ ኣብ ግብሪ ከተውዕልን ተበገስ። ሚኒስትሪ ፋይናንስ ከም ተቆጻጸሪ፣ ከም ቀንዲ መዋልን ተቆጻጸርን ናይ ኩሉ ዝወሃበካ ባጀት ስራሓት መንግስቲ ብጽፉፍ ክካየድ እዩ ንዓኻ ዕድል ዝህበካ። እዚ ኣብኡ እንድሕሪ ወዲቕካ ነቲ መንግስቲ ፍሽልካዮ ኣለኻ ማለት እዩ። ነቲ ሚኒስትሪ ፋይናንስ ከ ኣፍሽልካዮ ማለት እዩ። ሚኒስትሪ ፋይናንስ ባዕሉ ብወገኑ ዝገብሮ ምቁጽጻር እኮ ኣሎ። ንባዕሉ እቲ ባጀት ኣብ ባጀት ምህላው ጥራይ ዘይኮነ ነቲ ባጀት እውን ኮድ ብኮድ ገይሩ ንዓኻ እዩ ደስልጠልካ፣ ዘብለልካ። ኣርእስቲ ብርእስቲ እዩ ንዓኻ ባጀት ዝፈቕደልካ። ንባዕሉ ካብቲ ዝተፈቕደልካ ባጀት ካብ ሓደ ኣርእስቲ ናብ ካልእ ኣርእስቲ እውን ክትከይድ ኣይፈቕደልካን እዩ ሚኒስትሪ ፋይናንስ። እንድሕሪ ካብ ሓደ ኣርእስቲ ናብ ካልእ ኣርእስቲ ክትሰጋገር ትደሊ ኮንካ ፍቓድ ናይ ሚኒስትሪ ፋይናንስ የድልየካ። ሚኒስትሪ ፋይናንስ ከዓ ኣብ ዝኾነ እዋን ሓደ ጽፉፍ ፕሮግራም ዘዳሉ ትካል ወይ ቤት ጽሕፈት ሚኒስትሪ ፋይናንስ ገንዘብ ከሊእዎ ኣይፈልጥን ኣይክልእን ኢኻ እዩ። ስለዚ እንታይ እየ ክብል ደልየ ኣነ ንሚኒስትሪ ፋይናንስ በዚ ኣጋጣሚ እዚ ኩላህና ትካላት ናይ መንግስቲ ንሚኒስትሪ ፋይናንስ ንሓግዞ፣ ዝተዋሃበና ባጀት ኣብ ግብሪ ነውዕሎ፣ ብድሆታት እንድሕር ኣልዮምና ከዓ እቶም ብድሆታት ክፍትሕሉ ዝኽእሉ ኣገባብ ኣሎ። ኣብቲ ናይ ዓንተ ወይ ርእስቲ ክመልሰካ። ጸጋታት እናሃለዎ፣ ዓቕሚ እናሃለዎ ዘይትግብር ትካል እንድሕር ኮይኑ ክሕተት እውን ክኽእል ኣለዎ። ምኽንያቱ፣ እቲ ዝተዋህበ ባጀት ኣብ ስራሕ ኣይወዓለን፣ ስለዚ ተሓታትነት ክህሉ ክኽእል ኣለዎ። እቲ ንጹርነትን ተሓታትነትን ዝብል መትከል ኣብዚ ኣዝዩ ክሰርሕ ክኽእል ኣለዎ። ኣብ ገለገለ ምናልባት እቲ ባጀት እንታይ ዝብል እንታይ ሽሙ ኣረዳድኣ ኣሎ፣ ተዋሂብና ግን ኣብ መስርሕ ስራሕ እዚ ዘጓነፈና ዕንቅፋታት ነይሩ። ቀንዱ ካብ ተመክሮና ከም ንፈልጦ ኣነ፣ ባጀት ዝተዋህበን ምክትታልን ምቁጽጻርን ዘይግበር ስለ ዝኾነ ኣብቲ ትካላት ብፍላይ ከዓ ብላዕለዎት ሓለፍቲ ናይቲ ትካል ሕሳብ ንሰብ ሕሳብ እዩ ዝምልከት ዝብል ኣተሓሳስባ ስለ ዘሎ እንታይ ይኸይድ ኣሎ፣ ከመይ ይኸይድ ኣሎ ፕሮጀክትታት፣ ከመይ ይኸይድ ኣሎ ዝተዋህበና ባጀት ከተተግቢር ዶ ኣይተተግበረን ቀጻሊ ምክትታል ክገብር ክኽእል ኣለዎ ሓደ ላዕለዋይ ሓላፊ። ንዑ መዓልታዊ ዝሰርሓሉ ማለት ኣይኮነን፣ ግን እንታይ ይኸይድ ኣሎ ስርሑ እዩ እሱ፣ ምቁጽጻር ምክትታል። ሓደ ሓደ ብድሆታት ብርግጽ ካብ ናታተን ቁጽጽር ወጻኢ ዝኾነ የጋጥመን እዩ ትካላት ናይ መንግስቲ። እቲ ትካላት ናይ መንግስቲ ዘጋጥመን ብድሆታት፣ ንዕድጊ ዝበሃል ንኣብነት ክንድዚ ክትዕድጉ ባጀት ፈቒድናልኩም ይብል። መንግስቲ ግን ኣብ መንጎ ዝህቦ ቀዳምነታት ኣሎ። ምኽንያቱ እቲ ዕድጊ ብናይ ወጻኢ ሸርፊ ዝዕደግ እንድሕር ኮይኑ መንግስቲ ሓድሽ ቀዳምነታት፣ ናይ ቀዳምነታት ቀዳምነታት ክህልዎ ወይ ከጋጥሞ ስለ ዝኽእል እቲ ናትካ ጠለባት ንግዜኡ ክንዝፎ ይኽእል እዩ። እዚ ሕጂ ከም ብድሆ ክትወስዶ ይትኽእል ኢኻ፣ ምኽንያቱ መንግስቲ እውን ዝፈልጦ ስለ ዝኾነ። ክፍለጥ ዘለዎ ግን መንግስቲ እውን ኣብ መንጎ መደባቱ፣ ስራሓቱ ናይ ቀዳምነት ቀዳምነታት ክሰርዕ ስለ ዝኽእል እዚ ግምት ኣትዩ፣ እተን ትካላት ከኣ እንድሕር ዘይተግቢረንኦ እቲ ንሳተን ዝህብኦ ምኽንያት ቅቡል ይኸውን። ቤት ጽሕፈት ጠቕላላ ኦዲተር ንኣብነት ባጀት ንምንታይ ኣይሃለኸን ኢሉ ይሓትት እዩ። እዚ ምኽንያታት ካብዚ ዝበልክዎ ወጻኢ እንድሕር ኮይኑ ይሪኦ። ቅቡልን ዘይቅቡልን ምኽንያታት ኣሎ። ካብ ቁጽጽረን ወጻኢ ዝኾነ ምኽንያታት እንድሕር ኮይኑ ቤት ጽሕፈት ጠቕላላ ኦዲተር እውን ይቕበሎ እሞ እቲ ዝተመልሰ ባጀት ከኣ ምኽኑይ ምንባሩ ጸብጻብ ከቕርብ ይኽእል እዩ። እዚ እቲ ናይ ባጀት እዩ። ኣብ ናይ መሻርኽቲ እንድሕር መጺና እቲ ዝሓለፈ እዋን እውን ዝገለጽክዎ፣ ባጀት ናይ መሻርኽቲ ይወሃብ እዩ። እዚ ኸኣ ንፍሉይ ዕላማ ተባሂሉ፣ ንፍሉይ ሸቶ ተባሂሉ ዝወሃብ ባጀት እዩ። ነዚ ሕጂ ከምዚ ዝበልክዎ መደባት ከየውጻኻሉ እንድሕር ስቕ ኢልካ ትኸይድ ኣሊኻ ኾንካ ጸገም ይፍጠር። በብዓመቱ ክትግበር ዘለዎ ሓደ ፕሮጀክት ኣነጺርካ ከተቕርቦ ክትክእል ኣለካ። ነቶም መሻርኽቲ እውን ንሳቶም እውን ክቕበሉኻን ክንእዱኻ ብስራሕኻ እውንሲ ዝተዋህበካ ባጀት ኣብ ግብሪ ምውዓልካ፣ ምኽንያቱ ንህዝቢ እዩ ዝወሃብ። ንኣብነት ንናይ ሕክምና እንድሕር ኮይኑ፣ ንናይ ትምህርቲ እንድሕር ኮይኑ፣ ወዘተ እንድሕር ኮይኑ፣ እዚ ባጀት እዚ እህሉ እኮ ኢሎም እዮም ዝሃቡኻ። ብሰንኪ ዕቱብ ምክትታል ዘይምግባር፣ ደጊመ ዝዛረበሉ እዚ እዩ። ኣብ ፕሮጀክትታት ብሰንኪ ዕቱብ ምክትታል ዘይምግባር ናይ ሓለፍትን ሰራሕተኛታት ናይቲ ትካል፣ 10፣ 20፣ 30፣ 40 ሚልዮን ዓመታዊ ክምለስ ትርእዮ። እዚስ ንምንቲ ምንታይ? ስለምንታይ ኢልካ እንድሕር ሓቲትካ፣ ጸገም ናይቲ ትካል እዩ። እዚ ሕጂ ስጉምቲ ክውሰደሉ ዘለዎ ኢልና እውን ናብ ዝምልከቶም ላዕለዎት ሓለፍቲ ነቕርብ ኢና። ግን ኩሉ ግዜ እንታይ ኣነ ክብል ዝደሊ፣ እዚ እንካ እዚ ሓገዝ እኳ እዩ። ዝኾነ ወለድ ትኸፍለሉ ኣይኮነን። መንግስቲ እውን ንዑ ኣሚኑ እዩ ንዓኻ ኣጽዲቑልካ። ነዚ ሓገዝ እዚ ኣብ ረብሓ ህዝብን ኣብ ስራሓትካን ከተውዕሎሲ እንታይ ጸጊሙካ? እንድሕሪ ንምህናጽ ሰብኣዊ ዓቕሚ ኮይኑ ኣብ ምህናጽ ሰብኣዊ ዓቕሚ ተውዕሎ፣ እንድሕሪ ንኻልእ ናይ ጥዕና ኮይኑ ኣብኡ ተውዕሎ፣ ናይ ትምህርቲ እንድሕሪ ኮይኑ ወዘተ ዝበሃል ዝተፈላለየ ፕሮጀክትታት ዝተዋሃብካዮ ገንዘብ፣ ናይ ብሓቂ እቶም ድመወሉኻ ወይ እቶም መሻርኽቲ እውን ሓደ ሓደ ግዜ እኮ ብዓይኒ ጥርጣረ ጥራይ ዘይኮነስ ብዓይኒ ጸርፊ እውን ይርእዩኻ እዮም። ምኽንያቱስ እዚ ትካል እዚ ገንዘብ ተዋሂብዎስ ኣይተግበሮን እውን ትበሃል ኢኻ። ስለዚ ብቐንዱ ግን እቲ ናይ ባጀት ናይ መንግስቲ ኣብኡ ብዙሕ ስክፍታታት የብልናን። እቲ ምኽንያታት ከዓ ቅቡል እንድሕር ኮይኑ ብዛዕባ እቲ ምኽንያታት ኣይንዛረብ ኢና። ብፍላይ ግን መሻርኽቲ ዝሃቡኻ ገንዘብ እንድሕሪ ኣብ ካዝናኻ ወይ ኣብ ሕሳብካ ጠጠው ኢሉሉ ኮይኑ፣ እዚ ዓቢ ጸገም ስለ ዝኾነ፣ ትካላት ናይ መንግስቲ ክሓስባሉ ዝግበአን ጉዳይ እዩ በሃላይ እየ ኣነ። ጽቡቕ ብጻይ ገረዝግሄር፣ ጽቡቕ መብርሂ ኢኻ ትህበና ዘለኻ። ኣብዛ ነጥብኻ መንግስቲ ዝኣክል ባጀት ፈቒድልካ፣ መወዳእታ ዓመት ኣርኪቡ፣ ሚኒስትሪ ፋይናንስ ስለምንታይ ኣብ መዓላ ህዝብን ሃገርን ኣይወዓልካዮን፣ ስለምንታይ መሊስካዮ ከይብሎ፣ ቤት ጽሕፈት ጠቕላላ ኦዲተር ስለምንታይ ኣብ መዓላ ህዝቢ ኣይወዓልካዮን፣ ተመሊሱ ክንድዚ ከይብሎ፣ ኣብ ዝጠቅምን ዘይጠቅምን ነገራት ከይውዕሎኸ፣ ብኡ መንጽር እውን ንብልሽውና ከይዕድምከ እንታይ መቆጻጸሪ ሲስተም ኢኹም ትጥቀሙ ዝኸ? ከምቲ ዝበልክዎ ሚኒስትሪ ፋይናንስ ገንዘብ ወይ ባጀት ክህብ ከሎ ኣርእስቲ በርእስቲ እዩ ዝህበካ። መቐበሊ ጋይሽ እንድሕር ኮይና፣ 1000 ቅርሺ ኣለካ፣ 2000 ቅርሺ ኣለካ ይብለካ፣ ናቕፋ ኣለካ ይብለካ። እንድሕር ንምህናጽ ዓቕሚ ሰብ ኮይኑ፣ 1 ሚልዮን፣ 2 ሚልዮን፣ 3 ሚልዮን፣ 10 ሚልዮን ክብለካ እዩ። ኣርእስቲ በርእስቲ። ካብዘን ኣርእስቲ እዚኣተን ሰተት ኢልካ ክትቅይር ኣይግባኣካን እዩ። እንድሕር ኣድላይ ኮይኑ፣ ኣብ ገለ ውሒድካ፣ ኣብ ገለ ከኣ ዘይተግበርካዮ እንድሕር ጸኒሕካ፣ ንሚኒስትሪ ፋይናንስ ኣፍቂድካ ካብ ኣርእስቲ ናብ ኣርእስቲ ከተመሓላልፍ ወይ ክትቀያይር ይከኣል እዩ። ኩሉ ግዜ ግን እንታይ እቲ ሕቶ ድመጽእ ኣብዚ? ባጀት እንድሕሪ ኣምር ናይ ባጀት ሃልዩ፣ እንድሕሪ ኣምር ናይ ዓመታዊ ንጥፈታት መደብ ሃልዩ፣ መደብ ዘለዎ ትካል ኣብዚ ዓመት እዚ ክትግብሮ ዘለዎ ስለ ዝኾነ ጸገም ኣይፍጠርን እዩ። እቲ ጸገም ብቐንዱ ዘይምውጣን እዩ። እቲ ምውጣን ከኣኒ ካብ 1 ክሳብ 5 ዓመት ውጥን ከተውጽእ ክትክእል ኣለካ። እዚ ስለ ዘይግበር እዩ እቲ ሽግራት። እምበሪ እቲ ፕሮጀክትታት ወይ እቲ ንጥፈታት ናይቲ ትካል ብግቡእ እንድሕሪ ተወጢኑን ኣብ ንትግባረ ተበጊሱን ሽግር ኣየጋጥምን እዩ። ሕጂ ሚኒስትሪ ፋይናንስ ኣብ ብልሽውና ከይውዕል ክትብል ከለኻ፣ ኣብ ብልሽውና ንኣብነት ንዕድጊ ናይ ኮምፒውተራት ዝተባህለ ንዕድጊ ናይ ካልእ እንድሕር ውዒሉ፣ እዚ ዓቢ ግህሰት ናይ ስነ ምግባርን ናይ ሕጋጋት ናይ ሚኒስትሪ ፋይናንስን እዩ። ምኽንያቱ ንነፍሲ ወከፍ ኣርእስቲ ምዱብ ባጀት ኣለዋ። ሚኒስትሪ ፋይናንስ ከምዚኣ ገይሩ እዩ ዝቆጻጸረካ። እቲ ጸገም ዘሎ ንሚኒስትሪ ፋይናንስ ብግቡእ ዘይምስትብሃልን ነቲ ዝህቦ መምርሕታት ብግቡእ ካብ ዘይምርዳእን መጽሓፍ ከ ኣሎ። ከመይ ጌርካ ኢኻ ባጀት ትትግብር ፋይናንሳዊ መምርሕታትን ሕጋጋትን ዝብል መጽሓፍ ኣሎ። ነዚአን እንዳተኸታተልካ እንድሕር ሰሪሕካ ሽግራት ትበሃል ኣይከጋጥመካን እዩ። ስለዚ እቲ ብልሽውና ዝበሃል ኣብ ምንታይ እዩ? ንዓና ብፍሉይ ዘጋጥመና ንኣብነት፣ ኣበል ውሰድ ከም ኣበል። ኣበል እንድሕር 250 ኮይኑ ንመዓልቲ ናይ መደቀሲን ናይ ምግቡን ንባፅዕ ይኺድ በሎ ናብ ካልእ ቦታ ይኺድ። ናብ ቆላ። ኣበል፣ እዋ፣ ናይ 500፣ 600 እንድሕር ዝኸፍል ኣሊ ኮይኑ ብናይ መን መምርሒ ናይ ምንታይ ስለምንታይ ተባሂሉ ክሕተት ክኽእል ኣለዎ። እተን ገንዘብ ከዓ ክመልሰን ክኽእል ኣለዎ። ካብዚ ዝኸፍአ ዓብዪ ጸገማት ዘለዎ ናይ ብልሽውና ምልክት እንድሕር ርኢና ከዓኒ ካብቲ ልሙድ ኦዲት ናብ ፍሉይ መርመራ ኢና ንሰግር ንሕና። ምክንያቱ ኣብቲ ትካል ርኢና እቲ ፋይናንሳዊ መግለፂታቱ ርኢና፣ ኣብ ኣተሓሕዛ ሓሳብ መታን ክደናጉሩኻ ተባሂሎም ሕውስ ውስ ውስ ኣቢሎም የቕርቡልካ። ተሰሪዑ ከም ዝቐርብ ትገብር። ሕጂ እቲ ዝተጠፋፍአ ገንዘብ መታን ተሓቢኡ ከይተርፍ ንኩሉ ሕሳባቶም ዋላ ምስኦም ኮይንና እውን ብምሉእ መልክዕ ከም ዝሕዝ ትገብሮ ኢኻ። ሕጂ ነዚ ጻፊፎም ምስ መፁ ኣብ መወዳእታ እተን ፍልልያት ክትረኽበን ኢኻ። እተን ንብልሽውና ዝተቓልዓ ነገራት ወይ ገንዘብ ክትረኽበን ትኽእል ኢኻ። ስለዚ ሲ እንታይ ክብል ደሊ ኣነ በበርእስቱ እንድሕር ሰሪሑ፣ ብመደቡ እንድሕር ሰሪሑ፣ መምርሒ ናይ ሚኒስትሪ ፋይናንስ ከይገሃሰ እንድሕር ሰሪሑ ሓደ ትካል ዝኾነ ንብልሽውና ዝቃላዕ ኩነታት የለን። ኣብ ርእሲኡ ውሽጣዊ ኦዲተራት እውን ኣለዎም። ኣብኡ እውን ጠቒስዮ ነይረ። ውሽጣዊ ኦዲተራት ከዓ እቲ መዓልታዊ ንጥፈታት ናይቲ ትካል ስለ ዝከታተል ከመይ ይኸይድ ኣሎ ክርኢ ክኽእል ኣለዎ ውሽጣዊ ኦዲት። ሓላፊ እውን ጸብጻብ ናይ ውሽጣዊ ኦዲት ወርሓዊ ዓመታዊ ክቕበል ክኽእል ኣሎ። እዚኣ ኣገዳሲት ዝቕጠላ ኸ ያነ። ምክንያቱ፣ ቤት ጽሕፈት ጠቕላላ ኦዲተር ገዛ ገዛ እንዳኸደ ከምቲ ኣብ ዝሓለፈ እዋን ዝበልክዎ ንኩሉ ትካላት ይቆጻጸር ማለት ኣይኮነን። ኩሉ ናይ ብልሽውና ስራሓት እሱ ፈልጦ ማለት ኣይኮነን። ግን፣ እቲ ኣብ ውሽጢ ዘሎ ውሽጣዊ ኦዲት ትዕዝብታት ናቱ ኣሎ፣ ጸብጻባት ናቱ ኣሎ። ድሓር ከዓ ውሽጣዊ ስርዓተ ቁፅፅር ዝበሃል ኣሎ። ሰብ ከጠፋፍእ እንድሕር ደልዩ ንገንዘብ እንታይ እዩ ዝገብር? ነታ ውሽጣዊ ስርዓተ ቁፅፅር እዩ ዝሰብር። ወላ ላዕለዋይ ሓላፊ ከምዚ እዩ ዝብል እቲ ሕጊ እናበሎ እቲ ሓላፊ ፋይናንስ፣ ንሓን ገብሮ ጥራይ ይብሎ። ኖ፣ ኖ ክትብል ክትክእል ኣለካ። ንስኹም ከ ብኸመይ ተነቑሑላ ነዚኣ? ነዚኣ ንሕና እንታይ ኢና ንገብር? ንድሕሪ ውሽጣዊ ስርዓተ ቁፅፅር ተበላሽዩ መጀመርታ ነፅንዖ እንታይ እዩ? ውሽጣዊ ስርዓተ ቁፅፅር ከመይ ይሰርሕ ኣሎ? ኣተኣማማኒ ድዩ ዋላ ዘይተኣማምን? መጀመርያ ገምጋም ኢና ንገብር ቅድሚ ኣብቲ ካልእ ስርዓት ምኻድና። ሰልፍ ኣሰስመንት ትገብሩ? ሕጂ እቲ ውሽጣዊ ስርዓተ ቁፅፅር ንዕኡ ገምጋም ንገብር። ኣብ ክትምርኮሰሉ ትኽእል ዘተኣማምን ስርዓተ ቁፅፅር ድዩ ዋላ ክትምርኮሰሉ ዘይትኽእል ፋሕ ዝበለ እዩ? እንድሕሪ ኩሉ ግዜ እንድሕሪ ውሽጣዊ ስርዓተ ቁፅፅር ድልዱል ኮይኑ ነንሓድሕዱ ስለ ዝቋፃፀር፣ እታ ሓንቲ ሰነድ ናብታ ካልእ ሰነድ ክትሓልፍ ብኩሎም ዝምልከቶም ሓለፍቲ ተፈሪማ ከዓ ስለ እትኸይድ ኣብዚ ናይ ስርዓተ ቁፅፅር ድልዳለ ኣሎ። እቲ ስርዓተ ቁፅፅር እውን ዘተኣማምን ኢልካ ገምጋም ትገብር። ብድሕሪኡ ክንደይ ወኪል ወሲድካ ኢኻ ነቲ ፋይናንሳዊ ንጥፈታት ትሪኦ ወይ ገምጋም ትገብሮ። ምክንያቱ ንኩሉ ይኮንካ እንትሪኦ፣ እንድሕሪ ዝተበላሸወ ስርዓተ ቁፅፅር ኣሊ ኮይኑ ካብ ኤ ክሳብ ዘድ ብምሉኡ ክትሪኦ ክትፍትሽ ኣለካ ማለት እዩ። እዚ ከምዚ ምእንቲ ከይከውን ሓደ ስርዓተ ቁፅፅር ናይቲ ትካል ብርቱዕ ክኸውን ኣለዎ። ካልኣይ መምርሒ ናይ ሚኒስትሪ ፋይናንስ ክኸብር ክኽእል ኣለዎ። እቲ መምርሒ ናይ ሚኒስትሪ ፋይናንስ እውን ነቲ ስርዓተ ቁፅፅር ዘደልድል እዩ። ንባዕሉ እዚ ስርዓተ ቁፅፅር ንብሎ ዘለና ኣብቲ መምርሒ ፋይናንሳዊ መምርሕታት ኣሎ። ብዘይካ እዚ ቤት ፅሕፈት ጠቕላላ ኦዲተር መፂኡ እውን ነቲ ስርዓተ ቁፅፅር ዘደልድል ዝተፈላለየ ምኽርታትን ሓበሬታትን ሂብ እዩ። ብቐንዱ ግን መምርሒ ናይ ሚኒስትሪ ፋይናንስ ዝወፀ የብሉን። ዓለም ለኻዊ ደረጃታት ዘማልአ ስለ ዝኾነ ኣብ ዝኾነ ሃገር ዝሰርሕ እውን ስለ ዝኾነ ነዚ እንድሕር ተግቢርካ ንብልሽውና ኣይቃላዕን እዩ። ኩሉ ግዜ እዚኣ፣ ደጋጊመ ዝብላ እያ። ኣብ ሓደ ትካል እንድሕሪ ከተጠፋፍእ ደሊኻ ነቲ ውሽጣዊ ስርዓተ ቁፅፅር ኢኻ ትሰብሮ እሞ ሓለፍቲ ብፍላጥ ይኹን ብዘይፍላጥ ግበሮ ጥራይ ድሓን ትበሃል የለን። ከምኣ ክትከውን ኣይትግባእን እያ። ሓደ ሓላፊ ፋይናንስን ምምሕዳርን እንድሕሪ ብኸምዚ ኢና ክንከይድ ኣለና ተባሂሉ ከረድእ ፈቲኑ እቲ ሓላፊ ክርድኦ ክኽእል ኣለዎ። እዚኣ ኣገዳሲት እያ ንኩሎም ሓለፍቲ። ምክንያቱ ሓንሳ ሓንሳ ተሃዊኽና ኢና። ኣገዳሲ እዩ። ጸገም ኣይኮነን። ክንደይ እያ እታ ኣገዳሲት ትበሃል? ክንደይ እያ እታ ህፅፅቲ ትበሃል? ሕጂ ዝያዳ ብልሽውና ዘጋጥመካ ከማን ኣብቲ ህፁፅ እዩ፣ ህፁፅ እዩ እናተባህለ ዝግበር ነገራት እዩ ከማን እቲ ብልሽውና ዘጋጥመካ። ሓላፊ ከምኡ ኢሉ ክእዝዝ ዝኽእል እዩ። ወላ ላዕለዋይ ኣካል እውን ከምኡ ኢሉ ክእዝዝ ዝኽእል እዩ። ንስኻ ግን በኣገባብ ስራሕኻ ከም ስራሕኻ ከተረጋግፅ ክትክእል ኣለካ። እዚ ሕጂ ንኩሉ ነገራት ክዓግተልና ይኽእል እዩ እሞ፣ ነዚ ስርዓተ ቁፅፅር ከነደልድሎን ዝያዳ ከዓ ክንሰርሓሉ ኣገዳሲ ባህላ እዩ። ፅቡቕ ብጻይ ገረዝግሄር፣ ፅቡቕ ነጥብታት እዩ። ከምዚ ኣብ ተራ ኣበሃህላ፣ ኣብ ሕብረተሰብ ወይ ኣብዚ ከተማ ዝዕለልስ እንታይ ኣሎ? ነቲ ወዲ ሹቕሲ ሹቕ ኮይነ ጸኒሐዮ ዝብል ኣበሃህላ ኣሎ እሞ፣ ኣብዚ ትብሎ ዘለኻ ብዙሕ ሽርሕታት ዘለዎ ናይ ኣብ ገለገለ ሚኒስትርታት ዝረአ ናይ ሽርሕታት ምድንጋር ወረቓቕቲ እናብዛሕኻ ከምዚ እውን ይረአ ሳሕቲ እዋን ዝበልካዮ ንዑ፣ ፐነትሬት ዝገብሩ፣ ንዑ ዝገጥሙ ተካእቲ ወለዶታት ብንቕሓት ኣብ ምምልማል ማዕረ ክንደይ ተካእቲ ሰብ ታሪኽ ሓደራ ኣፍሪኹም ኣለኹም? ኣብዚ ኩሉ ትጠቕሱ ዝጸናሕካ ናይ ናትኩም ቤት ጽሕፈት ይኸውን ይኹን ኣብ ጠቕላላ ኦዲተር ማለት እየ፣ ከምኡ ድማ ኣብ ሚኒስትሪ ፋይናንስ ማዕረ ክንደይ ነቲ መርበባት ዝበጣጥሱ ተካእቲ እናፍረኹም ትኸዱ ኣለኹም? ጽቡቕ። ንሕና ብዓቕምና ዋላ ካልኦት ትካላት ናይ መንግስቲ እውን ከምኡ ተካኢ ወለዶ ኣብ ምፍራይ ዓቢ ስራሕ ኢና ንሰርሕ ንሕና። ምኽንያቱ እቲ ንሕና ሒዝናዮ ዘለና ስራሓት ንሳቶም ክሰርሕዎ ከም ዝኽእሉ ከነረጋግጽ ክንክእል ኣለና። ዕድል ክንህቦም ክንክእል ኣለና በብእዋኑ። እቶም መንእሰያት ከኣ ብግቡእ ክስዕቡና ክከታተሉና ክኽእሉ ኣለዎም። ምኽንያቱ ዋጋ ናይዛ ሃገር ኣዝዩ ክቡር ስለ ዝኾነ፣ ነዛ ሃገር እዚኣ ንዝኾነ ከይትቃላዕ፣ ንምጥፋእ ከይትቃላዕ ኩሉ ሰብ ክነቕሓሉ ዝግብኦ ጉዳይ እዩ። ሕጂ ኣብዚ ንሕና ዓቕምና ንሰርሕ፣ ነሰልጥን፣ ዘድሊ ምትብባዕ ከኣ ብዓቕምና ንገብር። ብዘይካ እቲ መንግስቲ ዝገብሮ ምትብባዕ ብዝተፈላለየ መልክዕ። ምትብባዕ ብመጠን ገንዘብ ጥራይ ኣይኮነን። ብስልጠና ክኸውን ይኽእል፣ ብጽቡቕ ምክንኻን ክኸውን ይኽእል፣ ኣብ ጉዳያቶም ተሳታፊ ምዃን ክኸውን ይኽእል። ዝተፈላለየ ምኽንያታት ክህልወካ ይኽእል እዩ። ኣብ ሚኒስትሪ ፋይናንስ እንተሪኢኻ፣ ሚኒስትሪ ፋይናንስ መምርሒ ኣውፂኡ ኣሎ። መምርሒ ኣውፂኡ ኣሎ። ኣባላቱን ስራሓቱን ከዓ ብግቡእ ዝፈልጥ እዩ ሚኒስትሪ ፋይናንስ። ዝሰምዖ ክረክብ ክኽእል ኣለዎ። ግን ሚኒስትሪ ፋይናንስ ዓንገረር እንተበለ ዝሰምዖ እንድሕር ዘይብሉ፣ ዋ፣ እቲ ሕጋጋቱን ኣይስርሓሉን እዩ። ሕጂ እንታይ እዩ እቲ መረዳእታ? ምናልባት ኣጸቢቑ ንጹር ክኸውን ንኹሉ ሰብ፣ ኣብ ኩሉ ትካላት ንቑሓት ኣባላት ናይቲ ሕብረተሰብ፣ ንቑሓት ወለዶታት መንእሰያት እንድሕር ዘይሃልዮም፣ ዋላ ነቶም ከጠፋፍኡ ዝደልዩ እውን ዕድል ዝኸልኡ መንእሰያት እንተዘይሃልዮም፣ እቲ ሃገር ናብ ሓደጋ ትቃላዕ ማለት እዩ። እምበሪ ኩሉ ዝግበር ምጥፍኣት ከዓኒ በብሓደ ኩሉ ይርከብ ማለት ኣይኮነን። ኣብቲ ሰነድ ዘይጸንሕ ምጥፍኣት ኣሎ። ክትፈልጦ ደይትኽእል፣ ክትረኽቦ ደይትኽእል። እወ። እዚ ሕጂ ኣሸጋሪ እዩ። ግን ሓበሬታ ናይቶም ኣብቲ ውሽጢ ትካል ዘለዉ ሰባት ጌርካ እንታይ እዩ ዝኸይድ ዘሎ፣ ከመይ እዩ ስራሓት ዝሰላሰል ዘሎ እናፈለጡ ሓበሬታ እውን ክህቡ ክኽእሉ ኣለዎም። ህዝቢ እውን ኣብ ብኣምሆ እውን ጠቒሰዮ ነይረ። ህዝቢ እውን ሓበሬታ ክህበና ክኽእል ኣለዎ። ምኽንያቱ ንኹሉ ብልሽውናታት ሲ ቤት ጽሕፈት ጠቕላላ ኦዲተር ንኹሉ ከም ጠንቋላይ ስሕብ ኣቢሉ ንኹሉ ይፈልጦ ማለት ኣይኮነን። ምትሕግጋዝ ናይተን ትካላት ብፍላይ ከዓ መንእሰያት ዘለዎም ሓደራ ተረዲኦም ከጠፋፍእ ንዝደሊ ካብ ውሽጦም ይኹን ካብ ካልእ፣ ካብ ውሽጢ ትካል ይኹን ካብ ብደገ። ምኽንያቱ ባጀት፣ ብዛዕባ ገንዘብ ባጀት ክንዛረብ ከለና ብዙሕ ፈታኒ ነገራት እዩ ዘሎ። ዕድጊ ንኣብነት ሓደ ካብቲ ፈታኒ ነገራት እዩ። እቶም ናይ ዕድጊ ሰባት ክሳብ ክንደይ ድልዱላትን ሓያላትን ክኾኑ ከም ዘለዎም ንምርድኡ ተጸገም ኣይመስለንን። ምኽንያቱ ዕድጊ ክትፍጽም ከለኻ ምልምማድ ኣሎ፣ ክጥብሩኻ እዮም እቶም ትዕድገሎም ሰባት። ኣብ ውሽጢ ይኹን ኣብ ደገ ዝጥብሩ ብዙሓት እዮም ኣሎ። ከምኡ ኩሉ ግዜ ስራሕ እዩ ማለት ኣይኮንኩን፣ ግን ሰብ ክነቕሓሉ ዘለዎ እዩ። እወ። እወ፣ ሰብ ክነቕሓሉ ክኽእል ኣለዎ። ሕጂ እዚኣ እታ ሃሳስ እንብላ ንሕና፣ ሓንቲ ካብተን ሃሳሳት መዳያት ናይ ስራሓት ዕድጊ እያ። ኣብ ዕድጊ ሕጂ ምስ ሓደ ሰብ ተሰማሚዖም ብ15 ቅርሺ ንሓንቲ ሓባ ወይ ንሓንቲ ንጽልቲ ዝገዝኣ ብ25 ቅርሺ ገዚኣ ኢሉ ክምጸፈሉ ክገብር ይኽእል እዩ። ብኸምኡ ቅብሊት ጸሓፈለይ እወ፣ ዝበሃል። እወ፣ እዚ ሕጂ ከጋጥም ይኽእል እዩ። ብሓፈሽኡ ግን ንሕና ግምታት ናይ ዋጋታት ኣለና። ነዚ ኸኣ ምትእስሳር ከይፍጠር በብእዋኑ ዘተኣማምኑ ሰባት ተኾይኖም ጽቡቕ። ዘጠራጥረካ ነገር ተልዩ ኸኣ ኩሉ ግዜ ነቲ ስራሓት እውን በብእዋኑ እዚ ሪቫይዝ። ዑደት ከም ዝኸውን ምግባሩን ጽቡቕ እዩ። ምኽንያቱ ንሓደ ሰብ ኣብኡ ተእትዎ ለማምድ ምስጢኦም ሽግር ይፍጠር፣ ወይ እውን ድልዱል እንድሕር ኮይኑ ኸኣ ምቕራብ ይኸልኦም እሞ ብኡ ክቕጽል ንመንግስትን ሃገርን ከኣ ይጠቅም ማለት እዩ። ሕጂ ኩሉ ግዜ እንታይ እዩ እቲ ብልሽውና ዝበሃል? ንብልሽውና ኩሉ ግዜ እቲ ሲስተም እዩ እቲ ቀንዲ ስርዓተ ቁጽጽር። ኣብ ሓደ ሃገር እንድሕሪ ስርዓተ ቁጽጽር ድልዱል ኮይኑ፣ ምኽንያቱ ኣነ ንዓኻ እቋጻጸረካ፣ ንስኻ ንዓይ ትቋጻጸረኒ። እተን ዝፍርመን ወረቓቕቲ ኸኣ ዓይነይ ጸቒጠ ክሓልፍ የብለይን ኣነ። ምኽንያቱ ኣነ ከጽድቓ ከለኹ ቅንዕቲ ድያ ኣይቅንዕትን፣ እቲ ወረቓቕቲ ምስኣ ተተሓሒዘሉ ኸኣ ኩሉ ክሪኦ ክኽእል ኣለና ከም ሓላፊ። ነዚኣ ምናልባት ሰባት ገሊኦም ከጋግዩኻ ፍቱን እዮም። ኣብዚ ጥንቃቐ ክንገብር ክንክእል ኣለና፣ ብፍላይ ብደረጃ ሓላፍነት ንሰርሕ ሰባት። ስለዚ እቲ ምንቃሕ ናይ ኩሉ ሰብ ሓላፊ ተራ፣ ብፍላይ ከኣ ኣነ ሓደራ ዝብሎ መንእሰያት ነዛ ብሕድሪ ዝተረከብናያ ሃገር ኣብ ምህናጻን ኣብ ምጽፋፋን ኩሉ ሰብ ብሓፈሻ፣ ብፍላይ ከኣ መንእሰያት ኣብዚ ክነጥፉ ክኽእሉ ኣለዎም በሃላይ እየ ኣነ። ከም ሓደራ እውን ነቶም መንእሰያት ከቕርበሎም እደሊ ኣነ። ጽቡቕ፣ ብጻይ ገረዝግሄር ገብረመድህን፣ ዝኸበርኩምን ዝኸበርክን ሰማዕትና፣ ምስ መደብ ጉዳያት ኣብ ኑማ ኢኹም ትከታተሉ ዘለኹም። ብቐጥታ ንሎሚ 11 ጥቅምቲ 2021 ዝኸይድ ዘሎ ድጋም ከይመስለኩም፣ ብቐጥታ ዝኸይድ ዘሎ መደብ እዩ። ዋና ዛዕባና ድማ ኣብ ሓፈሻዊ ተልእኾን ዕማማትን ቤት ጽሕፈት ጠቕላሊ ኦዲተር ምስ ጠቕላሊ ኦዲተር ኤርትራ ብጻይ ገረዝግሄር ገብረመድህን ንገብሮ ዘለና ቀጥታዊ ዕላል እዩ። ድሕሪ ገለ ደቃይቕ ሕጂ ዝኾነ ሕቶ፣ ርእይቶ፣ ተወሳኺ ሃነጺ ሓሳባት ናብ ብጻይ ገረዝግሄር ትብልዎ መስመር ክንከፍት ኢና። ስለዚ ተዳሊኹም ጽንሑ። 126733 ወይ ድማ 126749 ቁጽርታት ስልክታትና ክደግመልኩም፣ 126733 ወይ ድማ 127749 እናደወልኩም ዝኾነ ሃናጺ ርእይቶ ወይ ሕቶ ከተውሕዙ ትኽእሉ ኢኹም። ክሳብ ሰማዕትና ዝመጹልና ብጻይ ገረዝግሄር፣ ከምቲ ቀዲምካ እውን ጠቒስካዮ ነይርካ፣ እንታይ ኣሎ መንግስቲ ንኣብነት ሚኒስትሪ ኤክስ፣ ሚኒስትሪ ዋይ ንበል፣ እቲ ሓደ ዝዓበየ ሚኒስትሪ፣ እቲ ሓደ ዝነኣሰ ሚኒስትሪ። እቲ ዝነኣሰ ሚኒስትሪ ባጀት ክሓትት ከሎ ኣዕብዩ ኣብዚሑ እንተ ሓቲቱ ማዕረ ክንደይ እዩ ገምጋም ዝገብር ሚኒስትሪ ፋይናንስ? ማዕረ ክንደይ ኣብኡ ኣትዩ ሰልፍ ኣሰስመንት ወይ መጽናዕቲ ዝገብር? ዶ ዋላ ብዝሓተቶ እዩ ዝህቦ? ኣብዚታት እንታይ ከመይ ዝኣመሰለ መጽናዕቲ ይካየድ? ነቲ ነፍሲ ወከፍ ዜጋ ብሩህ ክኸውን ማለት እየ። እዋ፣ ሚኒስትሪ ፋይናንስ ባጀት ከጽድቕ ከሎ ስቕ ኢሉ ኣይኮነን ዘጽድቕ። ሓደ ዓቢ ትካል እንታይ እንታይ የድልይዎ ፈልጥ እዩ ሚኒስትሪ ፋይናንስ። ኣፍልጦ ናይ ኩለን ሚኒስትሪታትን ትካላት ናይ መንግስትን ኣለዎ። ብተመኩሮ። ብተመኩሮ ፈልጠን እዩ። ዓሚ እንድሕሪ 200 ሚልዮን ሓቲቱ ነይሩ ኮይኑ፣ ሎሚ እንድሕሪ 600 ሚልዮን ሓቲቱ፣ ንምንታይ እዩ እቲ ተወሳኺ ባጀት ሎሚ ክንዲ ዝኣክል ፍልልይ ሓቲቱ ኢሉ ክሓቶ እዩ። እዋ። ዝከኣልን ዘይከኣልን፣ ዝትግበርን ዘይትግበርን ፈልዩ ፈላልዩ ከኣ እተን ዘድልዮ እዚኣ ትጽንሓልካ። እዚኤን ግን ናይ ምግባር ዓቕምኻ እውን ንባዕሉ ክሳብ ክንደይ ኣሎ ኣጸቢቕካ መጽናዕቲ ጌርካ ኣቕርበልና ክብሎ እዩ። ሕጂ በዚ መሰረት ከኣ ነቲ ባጀት ክፈቕደልካ ይኽእል እዩ። እምበር ዘዝሓተትካዮ ሚኒስትሪ ፋይናንስ ይህበካ ማለት ኣይኮነን። ናይ ባጀት ክኢላታት ኣለዉ። ናይ ዕደላ ገንዘብ ክኢላታት ኣለዉ። ሚኒስትሪ ፋይናንስ እኮ ሓደ ዓቢ ትካል፣ መዓት ኣፍልጦ ዘለዎ ትካል፣ ኣብኡ ተመክሮ ዘለዎ ትካል፣ ንኹለን ትካላት መንግስቲ ከኣኒ ከም ኣጻብዕቱ ፈትፊቱ ዝፈልጥን ትካል እዩ። ስለዚ ሓንቲ ንእሽተይ ትካል እዚ ክገብር እየ እንድሕር ኢላትካ ቅቡል ኣይኮነን። ኣበይ ኣለካ ዓቕሚ? ክንደይ ሰብ ኣለውካ? እዚ ንምትግባር ከኣ ሓፈሻዊ ፍልጠት ከኣ ኣለዎ ሚኒስትሪ ፋይናንስ። ምክንያቱስ ክንደይ ሰባት እዮም ዘለውካ፣ እንታይ እንታይ እዩ ዘለካ? እንድሕር ድብድብ ኣቢልካ ትገብሮ ኮንካ፣ ተቕርበሉ ኮንካ ኣይቅበሎን እዩ። ምናልባት ሓንቲ ወይ ድልዓልካያ ዘንጋዕኽዋ እንታይ እያ? ገለ ገለ ሚኒስትሪታት ደቂሰን ከሪመን ወይ ትካላት ደቂሰን ከሪመን ወይ ኣይሓግየን ንበለን። ኣብ ወርሒ 10 ክኸውን ከሎ ባጀት ስለ ዘለና ኢልካ ዝምልከተካን ዘይምልከተካን ዝሃልኽን ዘይሃልኽን ነገር ትዘሩ ኢኻ። ቅቡል ኣይኮነን እዚ። ሚኒስትሪ ፋይናንስ ካብ ወርሒ 10 ንድሕሪት ዝኾነ ጠለብ ኣይቅበልን እዩ፣ ብፍሉይ ምኽንያታት እንተዘይኮይኑ። ፍሉይ ከየስተብሃልካሉ ዝጸናሕካ ወይ ሓድሽ ኣጋጣሚ ናይ ስራሕ እንድሕር ሃልዩካ፣ ሚኒስትሪ ፋይናንስ ኣረዲእካ ብጽሑፍ ዝምልከቶ ላዕለዋይ ሓላፊ ኣጽዲቕካ ከጽድቐልካ ይኽእል እዩ። እንተደየሎ ግን ኣብ ዓመት ዘርጊሕኻ ንጥፈታትካ ከተካይድ ዝግብኣካ፣ ነቲ ኩሉ ንጥፈታትካ ክሳብ ወርሒ 9 10 ክትጽበ ጸኒሕካ ኣብ መወዳእታ ባጀት ባጀት ኢልካ ኦዲተራት እውን ሓቱ፣ ንሕና ንሓትት ኢና። ንምንታይ እዚ? ሕጂ ብቕዓት ናይ መደብ ከም ዘይጸንሓና ኣብቲ ትካል እውን ንሕና ንጽሕፍ ኢና። ምኽንያቱ ኣብ መወዳእታ ዓመት ንኹሉ ትካላት ናይ መንግስቲ እንድሕሪ ባጀትኩም ከይረኽብኩሞ ጸኒሕኩሞ ደሓን ህልኹ ህልኹ ኢልካ ፈቒድካሎ፣ ሚኒስትሪ ፋይናንስ ከማን ክሕዞም ከም ዘለዎ፣ ከምዚ ዓይነት ጠባይ እውን ክውገድ ከም ዘለዎ ትመክርን ትምዕድን ኢኻ። እምበሪ ባጀት ኩሉ ግዜ ምስ ንጥፈታት፣ ምስ ፕሮጀክትታት ስለ ዝኸይድ ኣብ ውሽጢ ዓመት ሓደ ኣብ ርእሲ 12 እዩ ዝፈቕደልካ። ቀዳማይ ወርሒ፣ ካልኣይ ወርሒ፣ ሳልሳይ ወርሒ እንዳበለ ክሳብ 12። ኣብዚአን እንትትግብረን ከኣ ወርሒ 10 እንድሕር ኮይኑ ግን ሚኒስትሪ ፋይናንስ ጠጠው እዩ ዘብሎ፣ ይዓጽዎ እዩ። ምኽንያቱ ክሳብቲ ሽዑ እዋን ዘድልየካ ጠሊብካ ክትመጽእ ኣለካ። ናይ ወርሒ 10ን 11ን 12ን ዘካየደካ ንጥፈታት ከኣኒ ካብቲ ዝሓተትካዮ ባጀት ድሮ ተፈቒድልካ ኣሎ። እዚ እዩ። ንተብተብ ኢልካ ዝግበር ናይ ዕድጊ ይኹን ካልእ ግን ቅቡል ኣይኮነን። ቤት ጽሕፈት ጠቕላላ ኦዲተር እውን ነዚ ብመሰረቱ እዩ ዝቃወሞ። ጽቡቕ ነጥብታት እዩ። ክቡራትን ክቡራን ሰማዕትና፣ ሕጂ መስመራት ክንቅበለኩም ንኽእል ኢና። ኣብ መስመር ኣለና። ቁሩብ ንብጻይ ገረዝግሄር ዕረፍቲ ክኾኖ መለሳ ሓንቲ ጣዕመ ዜማ ናባኹም ከነብላ። ሕጂ እውን ምስታ ኣብ ኣሞይ ሒዝናያ ዘለና ጣዕመ ዜማ ንሕና ሃገር ትብል እያ ክትቅጽል ሕጂ እውን። ንሕና ሃገር፣ ሃገር፣ ሃገር። نحن وطن، وطن، وطن. We are the nation. እልልታ፣ እልልታ፣ እልልታ። ኣብ ኣኽራን እምባታት፣ ኣብ ሩባታት ሽንጭሮታት፣ ኣብ ከተማታት ዓድታት፣ ገጠራት ቁሸታት። እልልታ። ንሕና ክቡራትን ክቡራንን ሰማዕትና ተመሊስናኩም ኣለና። ምስ መደብ ጉዳያት ኣብ ኑማ ኢኹም ዘለኹም። ዋና መደብና ኣብ ሓፈሻዊ ተልእኾታትን ዕማማትን ቤት ጽሕፈት ጠቕላሊ ኦዲተር ኤርትራ እንታይ ይመስል? ምስ ጠቕላሊ ኦዲተር ኤርትራ ብጻይ ገረዝግሄር ገብረ መድህን ቀጥታዊ ዕላል ነካይድ ኣለና። ሰማዕቲ እውን ተዓዲምኩም ኣለኹም። ዝኾነ ሕቶ፣ ርእይቶ ወይ ሃነጺ ሓሳባት ክትህቡና ድሮ ከም ዝኣተወ ቶማስ ይሕብረኒ ኣሎ፣ ካብ ሰማዕትና። ሃሎ? ሃሎ? ሃሎ፣ ዮናስ ኣብርሃም። ኣቶ ጉዕሽ ከመይ ቀኒኹም? ደሓን ዶ ቀኒኹም? ሰላም ድዩ? ንኣቶ ገረዝግሄር ክሓቶ ዝደለኹ ነገር ሓንቲ ነገር ኣላ። እወ። ናይ ብሓቂ ገንዘብ ተኣፋፊ ነገር እንድዩ። እወ። ከም ዝብሎ ዘሎ ኸዓ ብዙሕ ቁጽጽርን ኣተኩሮን ዝደሊ እዩ። ሕጂ ኣብ ከምዚ ዝተረኽቡ ኣባላት ወይ ምድንጋር ወይ ምጥፍፋእ እወ። ካብ ስራሕ ደስክል ኢልካ ድዮም ዝግደፉ ወይስ ግቡእ መቕጻዕቲ እዩ ዝወሃቦም? እዚኣ ክሓትት ደልየ። ሓጻርን ገላጺትን ጽብቕቲ ነጥቢ እያ ኣቶ ጉዕሽ፣ የቐንየልና። ናይ ወትሩ ዓሚልና ክብረት ሃበልና። ሕራይ፣ ክሳብ ካልኦት ዝኣትዉ ሒዝካያ ኣለኻ ብጻይ ገረዝግሄር። ሒዘያ ኣለኹ። የቐንየለይ ኣቶ ጉዕሽ። ብዛዕባ መቕጻዕቲ እንድዩ? ካብ ስራሕ ጥራሕ ድዮም ዝባረሩ ዋላ ኣራሚ ስጉምቲ እውን ይውሰደሎም እዩ ኣብ ርእሲኡ? ቀጻዒ ስጉምቲ መንግስቲ እኮ ኣየናይ እቲ ካብ ስራሕ ጠጠው ምባል ዝፍታሕ ወይ ኣክል ዝብሎ፣ ኣየናዩ እቲ ብገንዘብ ክቕጻዕ ዘለዎ፣ ኣየናዩ ኸዓ እቲ ገንዘብ ክምለስ ዘለዎ ኩሉ ይፈልጥ እዩ። ምኽንያቱ ሓደ ሰብ እንድሕሪ ኣብቲ ፋይናንስያዊ ስራሓት ጌጋታት ገይሩ፣ ተራ ጌጋ ክረአ ይኽእል እዩ። ኮነ ኢልካ ዝግበር ጌጋታት ከ ኣሎ። ኮነ ኢልካ ክግበር ከሎ ኩሉ ግዜ ምልክታት ኣለዎ። ይፈልጦ እዩ። ፍሉጥ እዩ። እቲ መጽናዕቲ ጌርካ ብምልኡ ካበይ ተበገሰ እዩ እውን ተጽንዖ ኢኻ። ሕጂ ገንዘብ ዘጠፋፍአ ሰብ መጀመርያ ነቲ ገንዘብ ክመልሶ ክኽእል ኣለዎ። ሓደ ገንዘብ ሃገርን ገንዘብ ህዝብን ገንዘብ መንግስትን እዩ እዚ። ምኽንያቱ ኣቶ ጉዕሽ ከማኻን ካልኦት ኤርትራውያን እውን፣ ተራ ህዝቢ ከይተረፈ ናይ ጤሉ፣ ናይ ገመሉ፣ ናይ ወዘትኡ ግብሪ እናኸፈለ ዝኣከቦ ገንዘብ እኳ እዩ እዚ ገንዘብ እዚ። ስለዚ እቲ ገንዘብ ክምለስ ክኽእል ኣለዎ። ዜጋታት እውን ካብኡ ደሞዞም ጽበዩ። ዜጋታት እውን ካብኡ ደሞዞም ጽበዩ። እዚ ኩሉ ናይ ትምህርቲ በሎ፣ ናይ ጥዕና በሎ፣ መንግስቲ ዘካይዶ ንጥፈታት እውን ካብዚ ገንዘብ እዚ እዩ። ስለዚ እዚ፣ መቕጻዕቲ ክበሃል ከሎ ክፈላለ ይኽእል እዩ። ፈኲስ፣ ከቢድ፣ ማእከላይ ተባሂሉ ክከፋፈል ይኽእል እዩ። ሕጂ ንገሊኦም ብማእሰርቲ ዝፍታሕ ኣሎ፣ ገሊኡ ካብ ስራሕ ጠጠው ብምባል ጥራይ ዝሓልፍ ኣሎ። ግን ሓደ ሰብ ብኸምዚ ዝኣመሰለ በደል እንድሕር ካብ ስራሕ ተፋንዩ፣ ጸላም ነጥቢ ኣብ ታሪኽ ህይወቱን ስርሑን እያ። ዳሕራይ ዳግማይ ክቑጸር ከሎ ኣብቲ ዝኸዶ ትካል ከመይ ዓይነት ሰብ እዩ ተባሂሉ እዩ ዝሕተት። ስለዚ ቀሊል ኣይኮነን። ሰባት ክትቆጽር ከለኻ ወይ ሰባት ዳግማይ ናብ ስራሕ ክትምልስ ከለኻ እንታይ ታሪኽ ነይርዎ? ተኣሪሙ ዶ ኣይተኣረመን እውን ከተረጋግጽ ክትክእል ኣለካ። ዋላ ማእሰርቲ ወጺኡ እውን ክወጽእ ይኽእል እኳ እዩ ሰብ። ግን እቲ ልማዳቱ ቀጠፍጠፍ እንድሕር ጸኒሕዎ፣ ንዕኡ ኣወጊድዎ ድዩ ኣይወገዶን ብዝተፈላለየ መልክዕ ጌርካ ከተረጋግጾ ትኽእል ኢኻ። ስለዚ እዚ፣ እቲ መቕጻዕቲ፣ ኣቶ ጉዕሽ እውን ትርድኦ መስለኒ፣ ዝተፈላለየ እዩ። ሓንቲ ከረጋግጸልካ ዝደሊ ተራር ነገር ግን፣ ገንዘብ መንግስቲ ዝበልዐ ዋላ ድሕሪ 30 ዓመት፣ 40 ዓመት ደቂሱ ከም ዘይሓድር ፍለጥ። ምኽንያቱ ኣብ ዝኾነ እዋን ክትርከብ እያ፣ ክትግለጽ እያ። እዚ ሕጂ ሓደ ካብቲ ኩሉ ሻዕ ንዛረበሉ እዩ። ገንዘብ መንግስቲ በሊዕካ ድቃስ ዘይብልካ ኢኻ ክትሓድር። ዋላ ካብ ሃገር ጥፋእ፣ ዋላ ኣብ ውሽጢ ሃገር ሃሉ፣ ገንዘብ መንግስቲ ኩሉ ግዜ ኣብ ርእስኻ ኣሎ። ገንዘብ ናይ ውልቀ ሰባት በሊዕካ ክትከይድ ምናልባት ከተጠፋፍእ፣ ከተላኽዕ ትኽእል ትኸውን፣ ግን ክትሕባእ እውን ትኽእል ትኸውን። ገንዘብ መንግስትን ሃገርን ዝበልዐ ሰብ ግን ኣብ ዝኸደ ከይዱ ሓንቲ መዓልቲ ክርከብ ምዃኑ ኣየጠራጥርን እዩ። ስለዚ እቲ መቕጻዕትታት፣ ተሪር መቕጻዕቲ ትፈልጦ ኢኻ። ዝኸበደ መቕጻዕቲ ዝወሃቦም ሰባት ኣለዉ። ፍኹስ ዝበለ ከኣ ዝወሃቦም ኣለዉ። ስለዚ ምኽፋል ናይ ገንዘብ ከም ዘላ፣ ዘጠፋፈእካዮ ገንዘብ እንተልዩ ኮይኑ ከኣ ብተዛማዲ መጽናዕቲ ተገይሩ እተን ገንዘብ ከም ተኸፍለን ይግበር። ስለዚ እቲ መቕጻዕቲ ኩሉ መልክዓት ዝሓዘ መቕጻዕቲ እዩ ክብል እደሊ ኣቶ ጉዕሽ። የቐንየለይ ግን ነቲ ሕቶ። ጽቡቕ፣ ብጻይ ገረዝግሄር። ክቡራትና፣ ሕጂ እውን ካልኦት ክትኣትዉ ትኽእሉ ኢኹም። ኣብቲ ልክዕ መቓን ናይ ግዜናን ኣብቲ ልክዕ ኣርእስትን እናኣተኹም ብሕጽርን ጽፉፍን ዝበለ ኣገላልጻ ከም ናይ ኣቶ ጉዕሽ ዝኾነ ብኽብሪ ክንቅበለኩም ኢና። ብ126733 ወይ ድማ 127749 እዩ ቁጽርታት ስልክታትና። ብጻይ ገረዝግሄር፣ ሕጂ ንኣብነት እቲ ኣብ ናይ ዘምጻኻዮ ነይሩ፣ ኣቐዲምካ እውን ኣብ ዝሓለፈ ሰሙን እውን ተንኪፍካዮ ዝነበርካ፣ እዚ ናይ ፕሮጀክትታት ቁሩብ ከም ዘጸግመኩም፣ እቲ ካልእ ግን ብዝኾነ ይኹን ሜካኒዝም ከም ትቆጻጸርዎ ኢኻ ገሊጽካልና እሞ፣ ብሕጂ እንታይ ዓይነት ካልእ ኣካይዳ ክትክተሉ ኢኹም ኣብዚ ናይ ፕሮጀክትታት ዝወጽእ ዘሰክፈኩም ነገራት ኣብ ኣተሓሕዝኡ ማለት እየ? እወ፣ ብመጀመርያ እቲ ፕሮጀክት ዝበሃል ገንዘብ፣ ገንዘብ መንግስቲ እኳ እዩ። መንግስቲ ብዝተፈላለየ መልክዕ ዘምጽኦ እዩ። ሕጂ ናይ ባጀት ጥራይ ኣይጠፋፍእ እምበር ፕሮጀክት ዝተጠፋፋእኩ ደሓን እዩ ዝብል ሰብ ግጉይ እዩ፣ ቅኑዕ እውን ኣይኮነን። እቲ ንፕሮጀክት ተባሂሉ ዝምወል ወይ ካብ መሻርክቲ ዝመጽእ ገንዘብ እውን ናይ መንግስቲ ገንዘብ ስለ ዝኾነ ግቡእ ምቁጽጻር ክግበረሉ ክኽእል ኣለዎ። ሕጂ እቲ ዘሰክፈካ እንታይ እዩ? ሓሓሊፉ ዘጋጥመና ፕሮጀክትታት ምጥፍፋእ የጋጥም እዩ። ብቐንዱ እዚ ምጥፍፋእ እዚ ካበይ ዝነቐለ እዩ እንድሕር ኢልካኒ፣ ሓደ እቶም ሓለፍቲ ምቁጽጻር ስለ ዘይገበሩሉ እዩ። ምኽንያቱ፣ ርሑቕ ዘሎ ሓንቲ ጨንፈር ናይ ሚኒስትሪ ጥዕና በላ፣ ናይ ሚኒስትሪ ትምህርቲ በላ፣ ወይ ናይ ዝኾነት ሚኒስትሪ፣ እተን ዓበይቲ ሚኒስትሪታት በለን፣ ግቡእ ምቁጽጻር ከይትገብረላ እንድሕሪ፣ ትቕጽል ኮይና ስራሓታ፣ እቲ ምቁጽጻር ስለ ዝሃሰሰ ድላዮም ገብርዎ። መብዛሕትኡ ግን ጸገም ናህና እውን ኣሎ፣ ብርዱእ ምኽንያታት። ንሕና ንኹሉ ክንበጽሖ ስለ ዘይንኽእል፣ ከይድና ኸኣ ስለ ዘይበልናዮም፣ ክንቆጻጸር ስለ ዘይከኣልና፣ ሓደ ካብቲ ጸገማት ዝጸንሐ እሱ እዩ። ሕጂ ግን ዓቕምና፣ ሰብና፣ ሓይልና እናደልደለ መጽእ ስለ ዘሎ፣ መንግስቲ ኸኣ ብምሉእ ዓቕሙ ሰርሓሉ ስለ ዘሎ፣ ናብ ኩለን ፕሮጀክትታት እናኸድና ክንሰርሕን፣ ዝኾነ ጥብ ትብል ሳንቲም ከኣ ናይ መንግስቲ ከም ዘይጠፍእ ክንገብር፣ ክግበር ካብቲ ሓደ ቀንዲ ስራሓትና ወሲድናዮ ኣለና። ስለዚ ፕሮጀክትታት ምናልባት እቲ ሃሳስ መዳይ ናይ ፋይናንሳዊ ንጥፈታት እንብሎ እንድዩ። ፕሮጀክትታት ግን እቶም መወልቲ እውን ንባዕሉ፣ እሳቶም እውን ጸብጻብ እኮ ይወስዱ እዮም። ሓደ ሓደ ግዜ እውን ኣየጋጥምን እውን ክትብል ኣይትኽእልን ኢኻ። ገለ ገለ መወልቲ እውን ምስ ገለ ተግበርቲ ዘለዉ፣ ታሕቲ ዘለዉ ሰባት ተሰማሚዖም እውን እቲ ናይ ምጥፋእ መስርሕ እውን ከእትውዎ እኮ ይኽእሉ እዮም። ምኽንያቱ መንግስቲ ብኩሉ ዓይኒ፣ ዓይኒ መንግስቲ ናይ ኩሉ ዓይኒ እዩ ዘለዎ። ምኽንያቱ ዓይኒ ዓራት እዩ፣ ዓይኒ ናይ መንግስቲ እንተልና ኸኣ፣ ምግናን ኣይኮነን። እንታይ እየ ክብል ደልየ ዘለኹ ሕጂ ኣነ? ኩሉ ግዜ ሲ ፕሮጀክትታት ዋላ ይኹን ነጻ ክግደፍ የብሉን። ኣብ ዝኾነ ኩርናዕ ናይ ኤርትራ ተሃሉ ሓንቲ ፕሮጀክት እትትግብር ኣሃዱ እንድሕር ኣልያ ኮይና ግቡእ ምቁጽጻር ይግበረላ። ብቐንዱ ብቐንዱ በቲ ዝምልከቶ ትካል ናይ መንግስቲ ብቐንዱ። ድሓር ገንዘብ ምስ መጸ ከምዚ ጠፊእና ንዓባ መርምሩልና ኣጻርዩልና ገለ ምባል ኣይኮነን። ምክትታል ክግበረሉ ዘይጸንሐ ናይቲ ውሽጣዊ ስርዓተ ቁጽጽር ኣዳኺሞሞ ዝጸንሑ ሰባት ክሰርቁ ዝደልዩ ሰባት ከኣ እታ ውሽጣዊ ስርዓተ ቁጽጽር ኣዳኺሞም እዮም ንስርቂ ዝዳለዉ። እዚኣ ምእንቲ ከይትኸውን ኩሉ ትካላት ናይ መንግስቲ ክነቕሓሉ ዝግብኦ እዩ። ብሕጂ ግን ቤት ጽሕፈት ጠቕላላ ኦዲተር እውን ኩሉ ፕሮጀክትታት ከመይ ገይሩ ኦዲት ከም ዝገብሮ ይሰርሕ ስለ ዘሎ፣ እዚ ዕድላት እዚ ኣይክህሉን እዩ። ጽቡቕ። ክቡራትን ክቡራን ሰማዕትና፣ ሕጂ ክንቅበለኩም ንኽእል ኢና ብ126733 ወይ ድማ 127749 እዩ ቁጽርታት ስልክታትና። ዝኾነ ዝረኣየኩም ሕቶታት፣ ንብጻይ ገረዝግሄር ገብረመድህን እቲ ዕድል ተጠቐምሉ ክትሓትዎ ትኽእሉ ኢኹም። ብጻይ ገረዝግሄር ናባኻ ክምለስ። ኤርትራ፣ ካብ ናጽነት፣ ኣብ 7 ዓመታ ኣብ 97 7% ናይ ቁጠባ ዕቤት ኣመዝጊባ ዝነበረት ሃገር እያ። ብድሕሪኡ ድማ እዚ ኩሉ ተጻብኦታት ናይ ጭፍራ ወያነ ኣጋጢምና፣ ቁጠባ ኤርትራ ግን ንድሕሪት ዘልሓጥ ኣይበለን። ኣብ ካልኦት ኣፍሪቃ ዘይተራእየ ዕቤት፣ ዘይተራእየ ጽፈት ኣሰራርሓ፣ ንኣብነት ናይ ጠቕላላ ኦዲተር ስለ ንዛረብ ዘለና፣ እናመዝገበት፣ ብደረጃ ዓለም ድያ ብደረጃ ዞባዊ፣ ሳይሆን ክሽለም ዝጸንሐ ቤት ጽሕፈት እዩ እዚ ቤት ጽሕፈት ጠቕላላ ኦዲተር። እሞ እንታይ እዩ እቲ ምስጢሩ? እዚ ከምዚ ዓይነት ካልኦት ኣፍሪቃ ሃገራት፣ ጎረባብትና ኮነ ናይ ኣፍሪቃ ሃገራት ዘይወናንኦ ንሕና ብቐጻልነት ነዚ ብልጫ እዚ እናተላበስና ንኸይድ ዘለና፣ እንታይ እዩ እቲ ምስጢርኩም? ንሰማዕቲ ብሩህ ክትገብሮ። እወ፣ እቲ ኣብ 98 ዘጋጠመና ኩነታት ኩላና ንፈልጦ ኢና፣ ኩላና እውን ስለ ዝነበርናሉ። ኤርትራ ክሳብ 97 ጽቡቕ ትስጉም ነይራ እያ። ኣብ ደረጃ ምስረታታት ናይ ትካላት በጺሓስ፣ ትካላት ናይ መንግስቲ እውን ናብ ደረጃ ምንጣር ኣብ ዝሰጋገረሉ እዋን እዩ እዚ ኩነታት እዚ ኣጋጢሙ። በቲ ኩነታት እውን ኣይተቐየደትን፣ ኣይተኣስረትን። ምኽንያቱ፣ ሓደ እቲ ኩናት ናይ 3 ዓመት ቀሊል ኣይነበረን። ኩሉ ሰብ ናብኡ ክነኽትት ተገዲድና ኢና። ኣብ ትካላት መንግስቲ ዝሰርሑ ዝነበሩ ሰባት ከይተረፉ ኩሎም፣ ቤት ጽሕፈት ጠቕላላ ኦዲተር እውን ከምኡ ከም ዝኸቱ ተገይሩ፣ ንጸላኢ ለሽ ኣቢሎም ስዒሮም ናብ ቦትኦም ተመሊሶም እዮም። ሕጂ እንታይ እዩ ዝረኣየካ እዚ? ብድሕሪኡ ዝሰዓበ ኣይ ኩናት ኣይ ሰላም ዝብል ዝነበረ ኩነታት እውን በዚ እውን፣ ኣይተዘንጋዕናን። መንግስቲ ኤርትራን ህዝቢ ኤርትራን በዚ ኣይተዘንጋዕን። ምኽንያቱ እንድሕር ኢልካኒ፣ ጸላእትና ንዓና ኣብ ናይ ኩናት ቃና ጥራይ ክንነብር ይደልዩና ስለ ዝነበሩ፣ ንሕና ግን ነዚ በጢስና ኢና ወጺና ክብለካ እኽእል። ምኽንያቱ፣ በቲ ሓደ ኢድና ጠበንጃ ድሕዝ ኣሎ፣ በቲ ካልእ ከኣ ኣፍራዛን ባዴላን ድሕዝ ኣሎ፣ በቲ ካልእ ከኣ ፒሮን ወረቐትን ድሕዝ ኣሎ። እዚኦም ኩሎም ተወሃሂዶም ገለ ክኸውን ከሎ ተበገስ ምስ ተባህለ ነፍሲ ወከፍ ኤርትራዊ ንሃገሩ፣ ንወላዲት ሃገሩን ንመንግስቱን ክከላኸል ቅሩብ ስለ ዝኾነ፣ ስለዚ ጠበንጃ ሒዙ ዝመጽእ ብጠበንጃ ክትምክቶ፣ በቲ ኣብ ካልእ ስራሓት ዝመጽእ ስራሓት ከኣኒ ናብ ደረጃ ምዕባለ ክብ ከተብሎ። ንኣብነት ቤት ጽሕፈት ጠቕላላ ኦዲተር እንድሕር ወሲደ ብናተይ ክዛረብ፣ ንሕና ኣብ 2001 2000 ኣባላት ናብኡ ዝነበሩ ብምሉኦም ስሒብና ዳግማይ ስራሕና ወዲብና ኢና ክንንቀሳቐስ ክኢልና። እቲ እቲ ምንቅስቃስ ሕጂ ከቲቶም ዝነበሩ ማለት ከቲቶም ዝነበሩ፣ እወ፣ ምስ ዝሓለቲ ኲናት። ምስ ዝሓለቲ ኲናት ናብ ማእከላይ ቦታኦም መጺኦም ስራሓቶም ከም ዘሰላስሉ እዩ ተገይሩ። ኣብዚ ሕጂ እቲ ዝገርም ናይ ብዙሓት ኣድናቖት እውን ዝረክብ ዝነበረ፣ ኣብ ከምዚ ዝኣመሰለ ኩነታት ከመይ ጌርኩም ትሰርሑ ዝብል እውን ቀጻሊ መጸና ነይሩ። ንሰርሕ ንሕና። እታ ዓንተቦ ዝበልክዋ፣ ድዋጋእ እዋጋእ፣ ክሳብ ውግእ ዝመጽእ ከኣ ኣብ ማእቶታዊ ስራሓት ዝሳተፍ ሰራዊትና፣ ኩሉ ሰራሕተኛ ናይ መንግስቲ ከኣ በብዓቕሙ ስራሓቱ የሰላስል። ገለ ክመጽእ ከሎ ከኣ ንሃገር ኩልኻ ትከላኸል። እዚ ሕጂ ብፍሉይ ተርእዮ ኣብ ኤርትራ ካብ ሕድሪ ስውኣት ዝተቐበልናዮ እንድዩ። ግን ከም ፍሉይ ተርእዮ እውን ናይ ኤርትራ ኢልካ ክጥቀስ ዝከኣል እዩ። ምኽንያቱ ከምዚ ዓይነት ኣሸጋሪ ኩነታት እናሃለወ ንኹሉ ኩነታት እናተጻወረን ንዘዝመጸ ኣንፈት ከኣ ወይ ንፋስ በሎ ከኣ ኣንፈት እናትሓዘ ዝኸይድ ሃገር የለን ኢልካ ክትዛረብ ትኽእል ኢኻ። ቤት ጽሕፈት ጠቕላላ ኦዲተር ንኣብነት ኣብ ዝሓለፈ እዋናት ድሕሪ 2001 ዳግም ወዲቡ ንምንጣር እዩ ተበጊሱ ኢልና ክንሓስብ ንኽእል። እቲ ኩነታት እንድሕር ኮይኑ ኣብ ዝኾነ እዋን እቲ ኩነታት ምሳና ኣሎ፣ ኣብ ዘሸግረና ነገራት እውን የለን ከም ህዝብና ማለት እዩ። ስራሕኻ ግን ኢድካን እግርኻን ከይትጥመር ግን ክትጥንቀቅ ክትክእል ኣለካ። እዚ ኸኣ እንትን ናይ ኤርትራ ብልጫ ዝብልዎ ብዙሓት ሃገራት ንዓና እውን ንሰርሓሉ ኩነታት ዝንእድዎ ወይ ዘድንቕዎ ኣብ ከምዚ ኩነታት እዩ። ንኣብነት ኣብ 2006 ኩሉ ስራሓት ናትና ብግቡእ ወዲብና ብደረጃ ዞባና ስትራቴጂካዊ ውጥን ክዳሎ ተባሂሉ ስትራቴጂካዊ ውጥን ከም ዝዳሎ ኮይኑ። ሕጂ ስትራቴጂካዊ ውጥን ክዳሎ ከሎ ግን ብኸመይ እዩ ክዳሎ ዝብል ሕቶ ሓድሽ ኣምር እዩ ነይሩ ብደረጃ ዓለም እውን እንተኾነ። ምኽንያቱ እቲ ኣህጉራዊ ትካል ወይ ኣህጉራዊ ውድብ ናይ ኣብያተ ጽሕፈት ጠቕላልቲ ኦዲተራት እውን ብዙሕ ከም ተመክሮ ዝሰርሓሉ ኣይነበረን። ሕጂ ብደረጃ እሱ እንታይ እዩ ዝገብር እቲ ኣህጉራዊ ውድብ በብዞባታት ተመቓቒሉ ይሰርሕ። ናይ ኣውሮጳ ዩሮሳ ይበሃል፣ ናይ ኤሽያ ኣሶሳ ይበሃል፣ ናይ ኤሽያ ፓሲፊክ ፓሳ ይበሃል፣ ናይ ሃገራት ኣዕራብ ኣራቦሳይ ዝበሃል፣ ናይ ኣፍሪቃ ኣፍሮሳይ ዝበሃል። እቲ ኣፍሮሳይ ንባዕሉ ናይ እንግሊዝ፣ ናይ ዓረብ፣ ናይ ፈረንሳ ተባሂሉ እውን ይከፋፈል እዩ። ኣብ ካሪብያን ዘሎ ካሮሳ ይበሃል። ኣብ ላቲን ኣሜሪካ ዘሎ ከኣኒ ሻውዓይ ትካል ወይ ውድብ ከኣኒ ኦላሰፍስ ዝበሃል ኣሎ። ሕጂ ሸውዓተ ዞባዊ ውድባት ኣለዋ። ሕጂ ክብገስ ከሎ እቲ ኣህጉራዊ ውድብ ናብዘን ዞባታት እዚኣተን ምድላው ስትራቴጂካዊ ውጥን ኢሉ ኣበጊሱ። ስትራቴጂካዊ ውጥን ሕጂ ንዓና ከም ካልኦት ሃገራት ከኣ ናብ ኣፍሮሳኢ ከኣ መጺኡ። ኣፍሮሳኢ ንብሎ ሕጂ እቲ ተዛረብቲ ቋንቋ እንግሊዝ ዝኾና ኣብያተ ጽሕፈት ጠቕላልቲ ኦዲተር። ናብዚ ምስ መጸ ንመጀመርያ ከም መፈተኒ ተባሂሉ ኤርትራ ሓንቲ ካብተን እተወስደት እያ ነይራ። ኤርትራ፣ ሲምቦል። እወ፣ ኤርትራ፣ ኬንያ፣ ጋምቢያ፣ ሴሽልስ፣ ሞሪሸስ፣ ሓሙሽተ ሃገራት ንኣብነት ክኾና ተባሂሉ እቲ ስልጠና ተዋሂቡ ናይ ክልተ ቅነ፣ ክልተ ቅነ ስልጠና ምስ ተዋህበ ስትራቴጂካዊ ውጥን ኣዳልዉ ተባሂሉ ኣብ 2007 ኤርትራ ካብተን ቀዳሞት ብኣግኡ ወዲኣ ዘዳለወት እሞ ኸኣ ብጽፈት ገምጋም ተገይሩ ብደረጃ ዞባና ገምጋም ምስ ተገብረ ናይ ኤርትራ ስትራቴጂካዊ ውጥን ዝበለጸ ተባሂሉ ተዘሪቡሉ፣ ተመስጊኑሉን ተመጒሱሉን እውን። ከም ኣብነት ንኣብነት ኣብ ካሪብያን ኣየዳለዋን ነይረን እተን ኣብኡ ዝነበራ ሃገራት ስትራቴጂካዊ ውጥን፣ እተን ኣብያተ ጽሕፈት ጠቕላላ ኦዲተራት። ኤርትራ ሕጂ ናታ ተመክሮ ከተካፍል ተባሂሉ ንክልተ ቅነ ዝኣክል ክኢላታት ናይ ኤርትራ ካብቲ ዝነበረ ተመክሮ ከቕስሙና ተባሂሉ ኩሎም ጠቕለልቲ ኦዲተራትን ምክትላቶም ናይቲ ዞባ እቲ ተኣኪቦም ንክልተ ቅነ ስልጠና ሂባ እያ ኤርትራ። እዚ ሕጂ ሓደ ካብቲ ኣብ ግዜ ጽንኩር ኩነታት ኤርትራ ስትራቴጂካዊ ውጥን ከተዳሉ ምኽኣላ ብቕዕቲ ምዃና ከም ሃገር ዘመስገናን ከም ሃገር ከኣኒ ዘጉልሓን ኢለ ክዛረበሉ እኽእል። ተመሊሳ ከኣ ንኻልኦት ሃገራት ተመክሮ ኣካፊላ። እወ። ምኽንያቱ እቲ መምርሒ ምስ ተዋህበሲ ስልጠና ንክልተ ቅነ እዩ ተዋሂቡ፣ ግን መጽሓፍ ተዋሂቡ። ከመይ ኢኻ ትትግብሮ ግን ኣብ ግብሪ ጸገማት ነይርዎ። ሕጂ ዋእ ፈትኖ ተባሂሉ ኣብ ኤርትራ ቤት ጽሕፈት ጠቕላላ ኦዲተር ብኩሉ መለክዓቱ ሓለፍቱን ተራ ሰባቱን ኣኪቡ ብኸመይ ክስራሕ ከም ዘለዎ ብምሉኡ ኣጎሳጒሱ ኣብ መወዳእታ ሓደ ጽፉፍ ስትራቴጂካዊ ውጥን ኣዳሊና። ብድሕሪ እዚ እተን ሓሙሽተ ሃገራት ምስ ወድኣ ብድሕሪአን በዓል ኢትዮጵያ ንኣብነት ድሕሬና እየን። ከም ናይ ዝቕጽላ 5 ዓመት ተባሂለን፣ ዝቕጽላ ሓሙሽተ ሃገራት ተባሂለን ናይ 5 ዓመት ውጥን ከም ዘዳለዋ ተገይሩ። ኤርትራ እውን ዝገርመካ ንካሪብያን ጥራይ ዘይኮነ ኣብቲ ብደረጃ ዞባና ዝወሃብ ስልጠናታት እቶም ናይ ኤርትራ ሰባት እውን ኣሰልጠንቲ ናይቲ ስትራቴጂካዊ ውጥን ኮይኖም እውን ናብኡ ከይዶም ናይ ክልተ ቅነ ሰለስተ ቅነ ናይ ወርሒ ስልጠናታት ሂቦም እዮም። ስለዚ ሲ ነተን ድሕሪኡ ዝመጻ ዝነበራ በብጉጅለ ተጠርኒፈን ስትራቴጂካዊ ውጥን ከዳልዋ ዝተመደባ ሃገራት ንዓተን ኣብ ምስልጣን እውን ተራ ነይርዋ ኤርትራ። ስለዚ ኣብ ግዜ ኲናት ከምዚ ክትገብር ቀሊል ኣይኮነን። ኣብ ግዜ ኣይ ሰላም ኣይ ኲናት ከምዚ ክትገብር ቀሊል ኣይኮነን። እዚ ብዛዕባ ቤት ጽሕፈት ጠቕላላ ኦዲተር ዝዛረብ ኣለኹ እምበር ኩለን ትካላት መንግስቲ በዚ ከም ዝሰርሓ እፈልጥ እተኣማመን እውን ኣነ። ስለዚ ሲ ናይ ኤርትራ ፍሉይ ኣብነታት ኢልካ ምዝራቡ ዝተጋነነ ኣይኮነን። ጽቡቕ ብጻይ ገረዝግሄር፣ ኣቐዲምና እውን ቅድሚ ናብ ስቱድዮ ምእታውና ዘዕለልካና ሓደ ነገር እንታይ ነይሩ? ኣባላትና ንዝበለጸ ስልጠናታት ናብ ደገ እንሰዶም፣ 2 ዓመት፣ 2 ዓመት ገለ መለ ተማሂሮም፣ ዋላ ኣብኡ ምስ ከዱ ገለገለ ሃገራት ክሓባብልኦም ይፈትና፣ ብዘይ ዝኾነ ምትራፍ ብምልኦም ከም ዝመጹ፣ እዚ ዘኹርዕ ነገር ምዃኑ ድማ ኣዕሊልካኒ ነርካ ዓንተወይ። ዝገርም ነገር እዩ። ደሓር እውን ተወሳኺ ንህበሉ ንኽእል፣ ሙዚቃ ጌርና ናይ ሰማዕተን ክበል ኢና። ንሕና ሃገር፣ نحن وطن، we are the nation. እልልታ፣ እልልታ፣ እልልታ። ኣብ ኣኽራን እምባታት፣ ኣብ ሩባታት ሽንጥሮታት፣ ኣብ ከተማታት ዓድታት፣ ገጠራት ቁሸታት። እልልታ። ንሕና፣ ንሕና፣ ተመሊስናኩም ኣለና ዝኸበርኩም ሰማዕትና፣ ዕላልና እናቐጸለ እዩ፣ ግዜና እውን እናኸደ እዩ። ኣብ መስመር ኣትዩ ኣሎ፣ ድሮ ወፂኡ ኣሎ፣ ኣትዩ ጸኒሑ። ክቡራትና ደውሉ ብ126733 ወይ ድማ 127749 እዩ ቁጽርታት ስልክታትና፣ እቲ ግዜ ተጠቐሙሉ። ናባኻ ክምለስ፣ ብጻይ ገረዝግሄር ገብረመድህን፣ ሓላፊ ጠቕላላ ኦዲተር ኤርትራ። ምስዚ ልዒልና ዝጸናሕና ነጥቢ፣ ኣትዩና ኣሎ መስመር። ሃሎ? ሃሎ? ይቆራረጾም ኣሎ ሰማዕትና። ብተደጋጋሚ ፈትኑ ክቡራትና፣ መስመራት ኣብየኩም ኣሎ ግን ብተደጋጋሚ ፈትኑ። ሕራይ፣ ኣብታ ስልጠና ዝሓለፈ እዋን እውን ሒዝናላ ነይርና። ኣቐዲምካ እውን ዓንተ እውን ዘዕለልካኒ ነርካ ብዛዕባ ስልጠና ናብቶም ናብ ደገ ትልእኾም ኣባላትኩም ኩሉ ግዜ ብምልኣት ናብዛ ሃገር ተመሊሶም፣ ኣበርክቶኦም ከም ዘዕዝዙ፣ ወላ ሓደ ሓደ ሃገራት ኣብ ደገ ምስ ከዱ ዝሓባብልኦም ሃለዋ፣ እቲ ዘኹርዕ ነገር ምዃኑ ገሊጽካለይ። እስከ ኣብቲ ስልጠና ኣቲኻ ገለ ተወሳኺ ትበልና። እወ፣ ብመሰረቱ ስልጠና ኣብ ኩሉ ትካል ክምዕብል ዘለዎ ኣገዳሲ መዳይ ናይ ስራሕ እዩ። ስልጠና እንድሕር ዘይሃልዩ ምዕባለ የለን። ንኹሎም ኣባላትካ በብደረጅኡ ዕድል እናሃብካ ከተሰልጥኖም ክትክእል ኣለካ። እቲ ጸጋታት እዩ ክጎድል ዝኽእል፣ ግን ዘለካ ጸጋታት እዩ ክጎድል ዝኽእል። ሕዛ ብጻይ ገረዝግሄር ኣቲና ኣሎ፣ ዕድል ክንህቦ። ሃሎ? ሃሎ? ሃሎ። መን ክብል? ከመይ ሓዲርኩም? ሰላም እዩ። ዓው ክትብል? ኣባይ፣ ኣሚር ይበሃል። ኣሚር፣ ከመይ ቀኒኻ? እዋ፣ ከመይ ቀኒኻ? ደሓን ዲኻ? ኣማን ድዩ? ኣማን። ኣነስ ብዛዕባ እዚ መሰልን ሓላፍነትን እየ ክዛረብ ደልየ። ጽቡቕ ኣሚር። እዋ፣ ኣብዚ ሬቨኑ ኤርን ዝገብሩ ትካላት ከም ኣታዊ ውሽጢ ሃገር፣ ጉምሩክ፣ ብኣምሀይ እውን ገነት ሓቲታታ ነይራ። እወ። ሕጂ እቶም ሰራሕተኛታት ኣብኡ ዝሰርሑ ደሞዞም ምናልባት ትሑት ክኸውን ይኽእል። እቲ ንመንግስቲ ዘእትዎ ኣታዊታት ግን ብዙሕ እዩ። እወ። ሕጂ እቲ ዝረኽብዎን እቲ መንግስቲ ዝረኽቦ ኣይመጣጠንን፣ ኣብ ገበን ገለ ንክገብሩ ወይ ከዓ ኣብ ዘይደለይዎ ነገር ንክኣትዉ ደፋፍኦም ይኸውን እሞ፣ ምእንቲ ከምኡታት ምጥፍፋእ ከይህሉ ሲ ደሞዝ ሰራሕተኛታት ቁሩብ ሓፍ ክብል ዶ ዝተገብአ? እዚኣ እየ ክሓትት ደልየ። ኣሚር፣ የቐንየልና፣ ክብረት ሃበልና። እሺ፣ ኦኬ። ሕራይ፣ ኣሚር እንታይ ዝብል ዘሎ? ኣብቲ መሰልን ሓላፍነትን ከ እንታይ እዩ? ንኣብነት ኣብ በዓል ኣታዊ ውሽጢ ሃገርን ኣብ ኤርፖርት ዘሎ ገለገለ ሰራሕተኛታት እቲ ደሞዞም መጠናዊ ወይ ዝተሓተ ክኸውን እሞ እቲ ዘለዎ ቦታ ድማ ኣዝዩ ብዙሕ ኣታዊታት ዘኻዕብት፣ ንብልሽውና ዝዕድም፣ ንምጥፍፋእ ዝዕድም ንኸውን እሞ ኣብዚ መንግስቲ ንዖም ዝውስኸሎም መዳይ እንተዝፍጠር ከመይ ምኾነ ኢሉ እሞ ኣብ ሰራሕተኛታት መንግስቲ ድሮ መንግስቲ ጀማሚርዎ እቲ ናይ ደሞዝ ኩነታት ብወገንካ ትገልጾ ከመይ እዩ? ጸገረዝጊሄር። እወ፣ እቲ የቐንየለይ ኣቶ ኣሚር ነታ ሕቶኻ። ሓቅኻ ኢኻ፣ ኣብ ብዙሕ ቦታታት ዓንቶ እውን ጠቒሰዮ ነይረ። ፈተንቲ ነገራት ኣለዉ። ምጥፍፋእ ዝምህር እኮ ባዕሉ እቲ ሰራሕተኛ ናይ መንግስቲ ዘምፅኦ ኣይኮነን። ዝፈታትኑ ስርሖም ክሰልጦም ብዋጋ ናይ ህዝቢ፣ ብዋጋ ናይ ህዝቢ፣ ብዋጋ ናይ ስውኣት ደም ስርሑ ኣሳሊጡ ክኸይድ ዝደሊ ሰብ ኣሎ። እዚ ብመሰረቱ ኣብ ኤርትራዊ ባህሊ ክህሉ ዘይግብኦ እዩ። እዚ ደጋጊምና ኩላና ከነጓሳጉሰሉ ጥቕሚ ናይ ህዝብን ሃገርን ልዕሊ ናይ ዝኾነ ይኹን ጥቕሚ ክረአ ክኽእል ኣሎ። ከም ዝበልካዮ ኣታዊ ውሽጢ ሃገርን ጉምሩክን ገንዘብ ዝኣክል ስለ ዘይብሎም፣ ደሞዞም ትሑት ስለ ዝኾነ ሲ ናብ ቀጠፍተፍ ክኣትዉ ይግደዱ እዮም ዝብል እንድዩ። እወ፣ መንግስቲ ምስ ዓቕሚ እዩ ዝኸይድ ኩሉ ግዜ። ዓቕሚ ናይ መንግስቲ እንድሕሪ ሃልዩ፣ መንግስቲ ንሰራሕተኛታቱ ካብ ምኽፋል ድሕር ከም ዘይብል ኩላና ንፈልጦ ኢና። ኣነ ንኣብነት ኩሉ ግዜ ኣብ ቤት ጽሕፈትና ድሰብከሉን ድዛረበሉን ዝነበርኩ፣ እዚ ደሞዝና ሓደ መዓልቲ ክቕየር እዩ እናበልኩ እየ ኩሉ ግዜ ኣብ ኣኼባታት ድዛረብ ነይረ። መጺኡ ኸኣ። እዚ ሕጂ ዘሎ ናይ ደሞዝ ለውጢ ንባዕሉ ቀሊል ኣይኮነን። እሞ ኸኣ ንከም ኤርትራ ዝኣመሰለት። ሕጂ እኮ ሰራሕተኛ መንግስቲ ምስቲ ካልእ ተወዳዲሩ ክረአ ከሎ ዘለዎ ዝረኽቦ ዘሎ ደሞዝ እኮ ቀሊል እውን ኣይኮነን። ብፍላይ እቲ ናይ መነባብሮ ኩነታት እንድሕር ተመዓራርዩ ሽግር የብሉን። ማለት ሲ ደሞዝ ጥራይ ኣይኮነን ንሰብ ዘንብሮ፣ ኒሕ፣ ሓቦ፣ ሃገራውነት ልዕሊ ኩሉ ክስራዕ ክኽእል ኣለዎ። ሃገራውነት እንድሕር ዘይብልካ ንሃገርካ ትሸይጥ፣ ስድራኻ ትሸይጥ፣ ንብረትካ እውን ካልእ ትሸይጥ፣ ልክዕ ከም ኣቕሓ ትሸጦ ማለት እዩ። ስለዚ እዚ ብመሰረቱ ንሕና እዚ ኣብ ጉምሩክን ኣታዊ ውሽጢ ሃገርን ኣሎ ዝበሃል እሱ ጸገማት ክህሉ ይኽእል እዩ። መንግስቲ ግን ሕጂ ፈቲሕዎ ኣለዎ በሃላይ እየ ኣነ። ዘይሩ ዘይሩ ግን ደቡ እኮ የብሉን። ደሞዝ ናይ ወዲ ሰብ በየን ኢኻ ትልክዖ እንድሕር ኢልካ በቲ ዘፍረኻዮ። ኣብ ጉምሩክን ኣታዊ ውሽጢ ሃገርን ዘለዉ ሰራሕተኛታት ናይ መንግስቲ ንህዝቢ እቲ ዝግባእ ኣገልግሎት እንድሕር ሂቦም ብኡ መጠን ከኣ እቲ ደሞዞም ተመዓራርዩ ኣሎ ሕጂ። ሕጂ ናይቲ እስኻ መንግስቲ ዝኸፍለካ ዘሎ ናይቲ ዝኽፈለካ ዘሎ ገንዘብ ንዕኡ ከምኡ ክንድኡ ዝኣክል ኣበርክቶ ከም ዝገበርካ ከተረጋግጽ ክትክእል ኣለካ። ኣነ እንታይ እየ ድብል፣ ኣብ ዝኾነ ትካል ናይ መንግስቲ፣ ብኣምሆይ እውን ጠቒሰዮ ነይረ፣ ወዓል ሕደር፣ ሎሚ ጽባሕ እንድሕር ትብል ኮንካ ንስኻ ኣብቂዕካ ኣለኻ፣ ሞይትካ ኣለኻ እየ ክብል ዝኽእል ኣነ። ምኽንያቱ እንታይ እዩ እቲ ስራሕኻ? ንህዝቢ ምክንኻን፣ ጉዳይ ናይ ህዝቢ ምፍታሕ እዩ። ኣብዚ ናይ ጉምሩክን ኣታዊ ውሽጢ ሃገር እንድሕር መጺኻ ከኣ ኣይመጣጠንን ክኸውን ይኽእል። ዓቕሚ ናይ መንግስቲ ግን ኩሉ ውሱን ምዃኑ ከኣ ተፈለጥናዮ ጽቡቕ መስለኒ። ዘይንፈልጦ እውን ኣይኮናን። ዓቕሚ ናይ ሃገር። ስለዚ ኣነ እንታይ እየ ድብል፣ ኩሉ ግዜ ሰብሲ ደሞዝ ጥራይ እውን እኮ ኣይኮነን ዘንብሮ። ሓቦ፣ ኒሕ፣ እቲ ሃገራውነት፣ እቲ ፍቕሪ ናይ ሃገር፣ እዚ እኮ እዩ እቲ ዘንብሮ። ስለዚ ሲ ኣብዚ እንድሕሪ ትኣምን ኮንካ፣ ሕጂ ዝውሰድ ዘሎ ደሞዝ፣ ካልእ ረቋሕታት ኣብ ግምት ከእቲኻ ቀሊል ኣይኮነን ንመንግስቲ። እዚ ሰኸም እዚ መንግስቲ ከመይ ገይሩ ይኽእሎ ኣሎ ኢልካ እውን ክትሓስብ ትኽእል ኢኻ። ምኽንያቱ ሲ ዝተወልደ ዝመጸ ኣብ ዝተመረቐ ይኹን ዘይተመረቐ ንኹሉ መንግስቲ እዩ ድሽፍኖ ዘሎ። ኣብ ስርዓተ ደሞዝ ኣቱ ኣሎ። ኣብ ስርዓተ ደሞዝ ኣቱ ኣሎ። ነዚ ምናልባት ቀስ ኢሉ መንግስቲ ባዕሉ ፍታሕ ክገብረሉ እዩ እምበር፣ ብኸምዚ ከማንሲ ንሙሉእ ኣብ ሃገር ዘሎ ሰራሕተኛ መንግስቲ ከፊሉ ይወጾ ኢልካ ዝሕሰብ ኣይመስለንን ኣነ። ስለዚ ሲ ዘሎ ደሞዝ ኣነ ምስ ዓቕሚ ናይ መንግስቲ ኣረኣኢና ብቑዕ እዩ፣ ቅቡል እዩ ዝብል መረዳእታ እዩ ዘለኒ። ኩሉ ሰብ ከኣ ነዚ ክርድኦ ክኽእል ኣለዎ በሃላይ ኣይርድኦን እውን ኣይብልን እየ ኣነ። ሓንቲ ቁም ነገር ግን ደጊመ ዝዘራረበላ እንታይ እያ? ዋ፣ ሃገራውነት፣ ሃገራውነት፣ ሃገራውነት። መንግስትኻ እንድሕር ዓሚጽካ፣ ሃገርካ ዓሚጽካ። መንግስትኻ እንድሕር ኣርቢኻ፣ ህዝብኻን ሃገርካን ኣርቢኻ ማለት እዩ። ጽቡቕቲ ነጥቢ እያ ብጻይ ገረዝግሄር። እዛ ነጥቢ ኣብዛ ዝጠቐስካያ ነጥቢ እንታይ እያ ዘኻኺርካኒ? ሓደ ሊባኖሳዊ ናይ ቁጠባ ምሁር ነይሩ። ሸውሃት ደቂ ሰባትሲ ብዝተኸፈልዎ ወይ ድማ ክኽፈልዎ ብዝጀመሩ መጠን እዩ ዝምጠጥ ዝብል ጥቕሲ ኣዘኪርካኒ ካብዚ ኣበሃህላኻ። ብዝኾነ ቴክኒሻንና እውን ግዜኹም ይኸደኩም ኣሎ ይብለና ኣሎ። ኣብታ ናይ ስልጠና ጀሚርካያ ጸኒሕካ፣ ሎሚ ብኣ ኢና ክንዛዝም። ቅድሚኣ ግን ኣቲና ኣሎ ይብለና ኣሎ ሕጂ እውን። ሄሎ። ሄሎ። መን ክብል? ሰላም ዮናስ፣ ከመይ ሓዲርካ? ገነት፣ ከመይ ኣርፊድኪ? ሰላም ድዩ? እግዚኣብሔር ይመስገን። ጽቡቕ። ኣብ መወዳእታ ደዊልኪ ጽሙቕ ቢልኪ እንታይ ትብልና? ሓራይ፣ ሓራይ። ሕጂ ኣቶ ገረዝግሄር ክሰምዖ እንደ ጸኒሐ ኩሉ ነገር። እወ። ጽቡቕ እዩ ኩሉ እቲ ትምህርቲ፣ ብጣዕሚ ደስ ዝብለካ እዩ። ዋላ እቲ ኣብ ዓበይቲ ትካላት መጺኻ እቲ ኦዲተር ዝበሃል ናይ ዓድና ሓይሉ ሰሪሑስ ብደረጃ ኩሉ ዓለም ተፈሊጡ ከዓ ተሸሊሙ። እዚ ብጣዕሚ እቲ ንሕጂ ዘይኮነስ ነታ መጻኢት ኤርትራ እዩ ዝያዳ ዝረኣየካ። ግን ኣነ እንታይ ይብል ንኣቶ ገረዝጌር እንታይ ሓቶ? እወ። ትካላት ማእለያ ዘይብሉ ባጀት እዩ ዝወፀን። እወ። እቲ ሚልዮናት፣ ዓበይቲ ሚልዮናት ማለት እዩ መንግስቲ ተገዲሱ እዩ ዘውፀለን። ምናልባት ንመዓላ ስራሕ ኣገልግሎት ንህዝቢ ተባሂሉ እዩ ዝወሃብ። ኣብዚኣ ግን ኣነ እንታይ ክሓቶ ደልየ ንኣቶ ገረዝጌር? እቲ ፃዕሪ ኣሎ ኣብ ቦትኡ። ኩሉ መንግስቲ ፃዕሪ፣ ኦዲተር ፃዕሪ፣ ካልእ እቲ ትካላት ዝበሃል እውን ይፅዕር እዩ። ኣነ ግን እንታይ ይብል ኣለኹ? እወ። እቲ ባጀት ዝወፅእ ህዝቢ ናይ ብሓቂ ዓጊቡሉ፣ ተገልጊሉ፣ ኣብ ሰዓቱ ከይዱ ኣትዩ ዝግባእ ነገር እረክብ ኣሎ ኢልካ ትሓስብ ዶ? እቲ ባጀት ዝወፅእ ዘሎ፣ እቲ ኣገልግሎት እቲ ህዝቢ ዝረኽቦ ዘሎ እቲ ይመዓራረ ኣሎ ዶ? እቲ ሕቑ ተሰይሩ እዩ ባጀት ዝስልዕ ዘሎ፣ ከምዛ ትብላ ዘለኻ መንግስቲ። እወ። ህዝቢ ግን ንኣብነት ኣነ ዝኾነ ቤት ፅሕፈት እንተውዒለ ንኩሎም ኣይክእልን። እቶም ኣወንታ ቦትኦም ኣለዉ፣ እቶም ኣወንታ ዝሰርሑ። ርእስኻ ሓሚምካ ተበሳጭኻ ንክስቶ በሎ፣ ክስቶ ንክስቶ ፈልጦ እዩ፣ ክስቶ ክስቶ ብክስቶ ጌርካ እቶ ኣብ ከምዚ ኢና ዘለና። ባጀት ናይ መንግስቲ ይሃልኽ ከም ዘሎ ናይ ብሓቂ ቁስልና እንተሓቢእና እወ። ክግለጸልና ኣይክእልን ሽግራትና። ስለዚ እቲ ኦዲተር ይሰርሕ ኣሎ፣ ደክም ኣሎ፣ ህዝቢ ግን ዓጊቡ ኣሎ ኢልካ ትሓስብ ዶ? እስኪ ነፍሲ ወከፍ ቤት ጽሕፈት እሞ ኺድ። ናይ ብሓቂ ንኣብነት ጉምሩክ እንድሕር ኬድካ ሓንቲ ዘይትጠቅም ንብረት ከተፈትሽ፣ ጉምሩክ እዚ በዓል ኣታ ውሽጢ ሃገር ተጠማቲ ቦታ ስለ ዝኾነ ጥራሕ ኢና ከምኡ ንብል ዘለና እምበር፣ ኣብ ነፍሲ ወከፍ ቤት ጽሕፈት እንተበልና ከማን ኣይሓሰናን። እቲ ኣገልግሎት እዚ ብክስቶ ፈልጦ ወዲ ክስቶ ፈልጦ ክስቶ ጌርካ እተዎ ኣብ ከምዚ ደረጃ ከም ዘለና ግን ከነስተውዕልን ክብርበር ዝግብኦን እዩ ይብል ኣነ ከም ርእይቶ እዩ ጽቡቅ። ካብ ተመክሮይ ካልእ እዚ ናይ ብልሽውና ቤት ጽሕፈት ኣሎ ዝበልካዮ ብቀዳማይ ኣቶ ገረዝጌር ዝሰማዕክዎ ኣድራሻኦም እንተ ዝንገሮ ህዝቢ ናይ ብሓቂ ኩሉ ነገራት ኣብ ሰዓቱ ምተፈወሰ ይኸውን ኢለ ሓስብ። የቐንየለይ፣ ግዜ ከይወስደልኩም። ቻው። ሕራይ ገነት፣ ኣዚና ኢና ነመስግነኪ፣ ክብረት ሃበልና ናይ ወትሩ ዓሚልና። ሕራይ፣ ሕራይ። ሕራይ፣ ምናልባት ሓጎዝጎዝ ክብለካ ጸኒሑ ክደግመልካ ብጻይ ገረዝጌር ሒዝካና ኣለኻ? እወ። ሕራይ፣ ጽፉፋት እሞ ንኺድ። እንታይ እቲ የቐንየለይ ገነት ነቲ ሕቶኺ። ዓሚል ናይ ድምፂ ሓፋሽ ኢኺ ማለት እዩ፣ በዚ እዋ። ክልተ መዓልቲ ዝረኣኽዎ። ዓሚል። ጽቡቕ እዩ። ትካላት መንግስቲ ማእለያ ዘይብሉ ባጀት እዩ ዝወሃበን። እወ። ስለምንታይ ባጀት ይወሃበን? ክሰርሓሉ፣ ህዝቢ ከገልግላሉ እኳ እዩ። ሕጂ መንግስቲ ኣይተጋገየን ባጀት ምሃቡ። እቲ ጸገም ዘሎ ኣብ ትግባረ እዩ። እቲ ዝተዋህበ ወይ ተዋህበ ገንዘብ ወይ ባጀትን ህዝቢ ዝረኽቦ ዘሎ ኣገልግሎትን ተመጣጣኒ ድዩ ኣይኮነን እንተኢልክኒ፣ ተመጣጣኒ ኣይኮነን። ዋላ ኣብ ቤት ጽሕፈት ጠቕላላ ኦዲተር እንድሕር መጺኺ፣ ቤት ጽሕፈት ጠቕላላ ኦዲተር ንኹሉ ጠለባት ናይ ህዝቢ የማላእ ማለት ኣይኮነን። ንኣብነት፣ ምስ ዓቕሚና ዝኸይድ ኢና ሕጂ ክሳብ ሕጂ ንሰርሕ ዘለና። ግን ቤት ጽሕፈት ጠቕላላ ኦዲተር ነተን ዝተዋህቦ ባጀት ብዝያዳ ኣደልዲሉ ንነፍሲ ወከፍ ትካል ናይ መንግስቲ ዓመታዊ ክበጽሓ ክኽእል ኣለዎ። እዚ ክብል ከለኹ ግን ኩሉ ነገራት ብቤት ጽሕፈት ጠቕላላ ኦዲተር ይዕመም ማለት ከም ዘይኮነ ከኣ ምርድኡ ኣገዳሲ እዩ ገነት። እንታይ ክብል ደልየ ሕጂ ኣነ እቲ ተመጣጣኒ ኣይኮነን እቲ ኣገልግሎታት ኣብ ካልኦት እውን ተመጣጣኒ ኣይኮነን። ኣነ ሓንቲ ፍልስፍና ኣለኒ ክነግረኪ። እንታይ እየ ዝብል ኣነ ርሂጽካ ደኺምካ ሰሪሕካ ዘምጻኻዮ ገንዘብ ይምቅረካ እዩ። ነታ እንጌራ ወይ ነታ ቅጫ ክትሕይኻ ከለኻ መዓር እያ ትጥዕመካ። ኮፍ ኢልካ ውዒልካ ኣዳናጊርካ ዘምጻኻዮ ገንዘብ ግን ኣይምቅረካን እዩ፣ ኣይናትካን ኢኻ። ብርሃጽካ ስለ ዘየምጻኻዮ። ስለዚ መነባብሮኻ ክምቅረካ፣ መግብኻ ክምቅረካ፣ ኣካይዳኻ ክምቅረካ፣ ንዓኻ ዘቕስነካ፣ ንሕልናኻ ዘቕስን፣ ንህዝብን መንግስትን ግቡእ ኣገልግሎት ክትህብ ይግብኣካ እዩ። ሕጂ ኣነ ከምዚኣ ፍልስፍና እያ ዘላትኒ። ኮፍ ኢልካ እንድሕር ውዒልካ ኣይሰራሕኻን፣ ነቲ ህዝቢ ኣየገልገልካን። ስለዚ እንታይ ክብል ደልየ ኣነ፣ ካልእ ኩነታት ብዘየገድስ ነፍሲ ወከፍና ኣብ ትካል ናይ መንግስቲ ዘለና ዝተዋህበና ዓቕምን ዝተዋህበና ጸጋን ብምልኡ ኣብ ስራሕ ከነውዕሎ ናይ ኩላና ተበግሶ፣ ናይ ኩላና ንጥፈት እዩ ዝሓትት። እዚ ኸዓ ሕጂ ሓደ መጺኡ ብላዕሊ ንኹሉ ይቆጻጸሮ እሞ የጽፍፎ ማለት ኣይኮነን፣ ኣይከውንን እዩ። ነፍሲ ወከፍ ትካል ስራሓታ ከተጽፍፍ እታ ኩሉ ግዜ ዝብላ ካብ ላዕለዋይ ሓላፊ ክሳዕ ታሕተዋይ ዘሎ ተራ ሰራሕተኛ ብግቡእ እንድሕር ተበጊሱ፣ ግቡእ ምክትታል እንድሕር ኣልዩ ኮይኑ፣ ምቁጽጻርን ጸረ ምቁጽጻርን እንድሕር ኣልዩ ኮይኑ ኸዓ ስራሓትና ክጸፍፍ እዩ። ምኽንያቱ እዚ ሲ ከምዚ ማጨሎት ንጽግ ንጽግ ኣቢልካ ኩሉ ነገራት ክፍኣታት ብሓንሳእ ይሓዊ ክንብል ኣይንኽእልን ኢና። ኩሉ ግዜ ኣብ ስራሕ፣ ኩሉ ግዜ ኣብ ሃልኪ ዝምርኮስ ስለ ዝኾነ፣ ብድሌት ጥራይ ዝመጽእ ኣይኮነን፣ ብስራሕ ዝረጋገጽ ከኣ ስለ ዝኾነ፣ እዚ ዝበልክዮ ኣገልግሎት ናይ ህዝቢ ግን ናብ ኩላና ኣጋጥመና እኮ እዩ። ኣነ ሕጂ ንባዕለይ ነብሰይ ሓታ፣ ኣነስ ኣብ ቤት ጽሕፈተይ ንሰብ ከምዚ ገይረ የመላልስ ማለት ዶ ኾን እየ? እንታይነተይ ብዘየገድስ ተሰሪዕካ እንድሕር ምስ ናይ ህዝቢ ኮፍ ኢልካ ስራሓት ናይ ገለ ትካላት ትርኢ ኮንካ፣ ኩለን ኣይብልን፣ ገለ ትካላት ክትርኢ ከለኻ፣ እንታይ እዩ ዝግበር ዘሎ ኢኻ ትብል። መንነትካ ክፈልጡኻ ኣገዳሲ ኣይኮነን። እንተሰሪዕኻ ከይድካ ስራሕትካ እታ ተድልየካ ነገራት ንክትፍጸም ግን መዓት ከልበትበትካ። ካብዚ ንመሃር ኩላትና ሰራሕተኛታት መንግስትን ሓለፍቲ ናይ መንግስትን በሃላይ እየ ኣነ። ጽቡቕ። ኩላትና ዕዮ ገዛና ኣብ ዝተዋፈርናሉ ቤት ጽሕፈታት ንስራሕ እዩ እቲ መልእኽቲ ዘሎ። ዝኾነ ይኹን ዝርቆት ንኸየጋጥሙን ጠቕላሊ ቤት ጽሕፈት ኦዲተር ስርሑ ክሰርሕ ኢልካና ኣለኻ። ብጻይ ገረዝግሄር ገብረመድህን ብስም ኩሎም ሰማዕትና ነመስግነካ። ካልእ ግን እቲ ናይ ብልሽውና ቤት ጽሕፈት ዝቆጻጸር እውን ኣሎ ኢልካ ነርካ ኣብ ዝሓለፈ ሰሙን። እዚ እውን እቲ ንህዝቢ ክሕበሮ እቲ ትገብርዎ ውጽኢታዊ ንህዝቢ እንተትሕበር ኢላ። ብዝኾነ ኣጠቓላሊ መኣረሚ ሓበሬታ ሂብካላ ኣለኻ። እሞ ግዜና ኣኺዱ ኣሎ ይብል ኣሎ። ኣብታ ናይ ስልጠና ጀመርካያ ብኣ ክንዛዝም ናይ መወዳእታ። ሕራይ፣ ምናልባት እተን ናይ ብልሽውና ዝቆጻጸራ ትካላት ኣብዚ ሃገር ኣለዋ። ቤት ጽሕፈት ጠቕላሊ ኦዲተር ከኣ ምስአን ኮይኑ እዩ ብሓባር ይሰርሕ እዩ። እዚኣተን፣ እዘን ትካላት እዚኣተን ካብ ዝተፈላለየ ምንጪ ዝረኸብኦ ሓበሬታታት፣ ጸጋታትን ገንዘብን ናይ ህዝቢ ኣብ ምዝራው ዝተመርኮሰ፣ ንብረት ናይ ህዝቢ ኣብ ምዝራው ዝተመርኮሰ መጽናዕትታት ትገብራ። ኣድላይ ኣብ ዝኾነሉ ሞያ ናይ ቤት ጽሕፈት ጠቕላሊ ኦዲተር፣ ሞያ ናይ ኦዲት ኣብ ዝሓተሉ ኸኣ ምስአን ሓቢርና ንሰርሕ ኢና እሞ ነገራት ኣብ ምዕራፎም ነብጽሖም። ኣብታ ናይ ስልጠና ዝበልናያ ምናልባት ብኣ ክደግማ እንታይ እያ? ጸጋታት ክጎድል ይኽእል እዩ። ግን በቲ ዘለካ ጸጋታት እንታይ ኣፍሪኻ? ደሓር ከኣ በቲ ዘለካ ጸጋታት ጥራይ ተጸናኒዕካ ክትነብር የብላ ወይ ክትከይድ የብልካን። ኩሉ ግዜ ሓደ ጥሙሕ ክህልወካ ኣለዎ። ስራሓትካን ጸጋታትካን ከመይ ጌርካ ተዕቢ? ስልጠና ሕጂ እንታይ እዩ? ሓደ ካብቲ ቀንዲ ስራሓት ናይ ነፍሲ ወከፍ ትካል ክኸውን ኣለዎ ዝብሎ ስልጠና፣ ስልጠና፣ ስልጠና እዩ። ዘይሰልጠነ ዓቕሚ ሰብ ከድምዕ ከሰርሕ ኣይክእልን እዩ። ብፍላይ ኣባና ኸኣ ወሳኒ እዩ። ኦዲት በብእዋኑ ማዕባሊ እዩ፣ ከምቲ ብኣሞይ ዝበልክዎ። ማዕባሊ ስለ ዝኾነ፣ እንድሕሪ ቀጻሊ ስልጠና ዘይሂብካ ትተርፍ። ንኣብነት ሰባትና ስልጠና ንሰድድ ኢና፣ እታ ኢልናላ ዝበልካ። ስልጠና ክሰድድ ከለኻ፣ ከም ካልኦት መንግስቲ ንደገ ንሰድድ ኢና ንሕና። ናይ ሓጺር ግዜ ስልጠናታት ኣሎ፣ ናይ ወርሒ ኣሎ፣ ናይ ክልተ ቅነ ኣሎ፣ ናይ ሰሙን ኣሎ፣ ናይ ዓመት ክልተ ዓመት እውን ኣሎ። ክሳብ ሕጂ ካብ ዝሰደድናዮም ሰባት ንስልጠና ከይዶም ዝጠፍኡና ሰባት የለን። ምናልባት እዚ ክንየተሉ እዩ ገለ ኢለ ኣይኮንኩን፣ ግን ጽቡቕ ኩነታት ኣለና ንምባል እየ ኣነ። ከም ብኣብነት ዝጥቀሱ ሰባት እውን ኣለዉና። ገለ ሰባት ፈቲኖሞም፣ ዋላ ቤተሰቦም፣ ዋላ ካልኦት ሓይልታት ፈታቲኖሞም፣ ከምዚ እኮ ኣጋጢሙኒ ነይሩ ኢሎም፣ ሓደራ ናይዚ ቤት ጽሕፈት እዚ፣ ሓደራ ናይ ናታትኩም ግን ከቢድና ተመሊሰ ኣለኹ ኢሎም ረጊኦም ዝሰርሑ ሰባት እውን ኣጋጥሙኻ እዮም። ሓንቲ ኣብነት ክጠቅስ እየ ኣነ፣ ኩሉ ሻዕ ዝዛረበላ፣ ዝገርመካ። ሓደ ግዜ ሲ ንሰለስተ መዓልቲ ኢልና ክልተ ሰባት፣ ሓላፍነት ዝስምዖም ሓለፍቲ ክልተ ሰባት ሰዲድና፣ ንግብጺ ሰዲድናዮም። እታ ስራሕ ንግሆ ኣትዮም፣ ኮለል ኢሎም ሓገዝ ናይቲ ብኡ ዘሎ ኤምባስና ረኺቦም፣ ክንሓድር ክንውዕል ከይበሉ፣ ሸዓ ኣስሊጦም፣ ሸዓ ተመሊሶም። እዚ ሕጂ እንታይ ኢኻ ክትብሎ? ኣብኡ ሓዲሩ ክልተ መዓልቲ፣ ሓደ መዓልቲ ገይሩስ ኣበል ክረክብ ገለመለ እዩ ዝሓስብ ሰብ። ከምኡ ግን ኣይረኣኹን ኣነ። ኣነ ሕጂ ካብታ ብኣድናቖትን ብኣብነትን ክትጥቀስ። ግብጺ ንግሆ ከይድካስ ምሸት ምስታ ናይ ኢጅፕት ኤር ትምለስ። እዚ ከምዚ ንኣብነት፣ ኣብነት እዚ ኣብነታዊ እዩ እዚ ሕጂ። ስለዚ እዚ እንታይ እየ ክብል ደልየ ኣነ? ምስጢር እንታይ እዩ? ምስጢር። ኣተሃናንጻ ድኸውን? ኣተሃናንጻ ኣነ ንሕና ፍሉይ ኣተሃናንጻ ኣብ ሰባትና ጌርና ኣይብልን እየ፣ ግን ብዓቕምና ሲ ሰባትና ከነተባብዕ ንፍትን ኢና። እቲ ሓደራ ናይ ስውኣት ከኣ ከም ዝድልድል ንገብር ኢና። እዚኣ እያ ኣንታ ክብላ ዝኽእል። ጽብቕቲ። እሞ እዚ ርእስቲ እዚ ኣዝዩ ብሓጺር እውን ክቁጸ የብሉን። ህዝብና እውን ዝጽበዮ ርእስቲ እዩ፣ ዝጽበዮ ቤት ጽሕፈት እዚ። ገና ኣብ ዝመጽእ ሰሙን እውን ብሳልሳይን ናይ መወዳእታን ክፋሉ ምስ ህዝቢ ክንምለስ ኢና። ስለዚ ብጻይ ገረዝግሄር ገብረመድህን፣ ጠቕላሊ ቤት ጽሕፈት ኤርትራ፣ ኣዚና ኢና ነመስግነካ። ክቡራትን ክቡራን ሰማዕትና፣ ንሎሚ ሒዝናዮ ዝጸናሕና ኣብ መደብ ጉዳያት ኣብ ኑማ ንሓፈሻዊ ተልእኾን ዕማማትን ቤት ጽሕፈት ጠቕላሊ ኦዲተር ብዝምልከት ምስ ሓላፊ ናይ ትካል ብጻይ ገረዝግሄር ገብረመድህን ክንገብሮ ዝጸናሕና መደብ በዚ ንዛዝም ኣለና። ንሕጂ ዝመጽእ ሰሙን ድማ ሳልሳይን ናይ መወዳእታን ትሕዝቶ ሒዝናልኩም ክንመጽእ ኢና። ሽዑ ድማ ዝኾነ ሕቶ ሓሲብኩም ጸኒሕኩም ናብ መደብና ክትሓብሩ ኣቐዲምና ንዕድመኩም። ዝተፈላለዩ ነጥብታት ኣለና እውን ንሽዑ ዝኾኑ ሕቶታት። ስለዚ በዚ ክንዛዝም ኢና። ሕጂ ሰዓትና ስለ ዝኣኸለ ምሳኹም ጸናሕኩ ኣዳላውን ኣቕራብን እዚ መደብ ዮናስ ኣብርሃም ገረኣልፋ እየ። ምስ ቴክኒሻን ቶማስ ተስፋጽዮን ክሳብ ከምሎም ብሳልሳይ ክፋል ንራኸብ። ብሩክ ቅነ ክቡራትና። ንሕና ሃገር፣ ሃገር፣ ሃገር። نحن وطن، وطن، وطن.